እስተኪዳን ከጽኑ ዘይባል መከራ መክበቦሙ አንተ ለትባነ ሰማራ ቅዱስ ሚካኤል ዲመስበስ ሰደኔ ዋርና ሶዶማዊ ደብተራ አባለው ወልያ ሰአለነ ሚካኤል ቅድመ መንበሩ ለሉ آمين. آمين. ኢየሱስ ክርስቶስ ጾመ ስም ለዘይጼውኦ ክርስቶስ ህብስተ መድኃኒት ለዘይበሎ ኢየሱስ ክርስቶስ ጽዋ መድኃኒት ለዘይጾሞ ከመ ይባርኮነ ይፈኑ አርዳኦ ለጸባይነ ይጽቦል ታሁነ ሲኦል ቆምለቆል በስጋው ያማነ ቤተ መራሁ ውስተ ደብተራሁ አበይት ጋቦ ለምሳል ለጥባ ስጋ ከንስ የሰዮ ለነቃ ደምቀ ንረውዮ ኢየሱስ ክርስቶስ በገዘ ቀራንዮ ላይከነት መነይ ከመንራዮ ዘዚያ ሱራቤ ለስለት በማሞመድቃ ላካዊ ለቅብለ ለጥባ ስጋ ከንጸግቦ ወለነቃ ደምከ ንሰርብ ኢየሱስ ክርስቶስ ምስካይ ለዛሰው አይዳዊ ካቴ አይነ ስላሴ ዛሰው ኢየሱስ ክርስቶስ ምስካይ ለዛሰው አይዳዊ ካቴ አይነ ስላሴ ዛሰው ኢየሱስ ክርስቶስ ምስካይ ለዛሰው አይዳዊ ካቴ አይነ ስላሴ ዛሰው ዳይሁ ስምዖን ወአንድርያስ ወዮሐንስ ወርእዩ በህየ አራተ ዘይጸውሩ በቱ ሞተ ወዝንቱ ምውት ወልዳ ለአሐቲ ብእሲት መበለት ዘይብልዋ በርሳአ ወለተ ይዋእየል ወይዋእየል አብሃ እምደቂቀ ነቢያት ውእቱ ወስሙ ለወልዳ ዘሞተ ዮናስ ወልደ ሳሌም ወልደ ምልክያል እሁሁ ለሁሩም ወልደ ሰላትያል ወልደ هو أبوه ليوناس نبي وألباتي لذاتي بيسيت ولد زين بليه وهراء جزء هذا حزب إلا هلو يتصوروا كبارة ويبلموا أنبروا أراته إما تكفتكم أنبروا أراته إما تكفتكم اسم زنتم ووزه الله جبههم أمدك النبيات وأتوا وهلون إكست بتو هيليه وسذاتي هاجر وأنكروا حزب وأنبروا حزب آرات واستمدروا وقرب يسوس هبوت موت ويبلو أو يناس ولد سالم نكا اسم أبطلكو من نكا موتهاتيات وسبيهات انسازكم موت ونبردي بآراتو وكسات عفو ويبلو آمانكو بك يسوس ولد يابير هيا مدن العالم
زأنس عني أمتان كما اسبك بسمو وست أحزاب وأمز ورد أمدي بأراتو وتميت وست بيتو وتلو لأجزي يسوس وكونه هذا مثل أرده وصوّو يجزي يسوس ويبلو أو يناس اسمعان وأوتو زفن نكو لعبك كما يتنبي بأنت مسعتيه وسألم وأنت هي هور يأزيه وسبك مسعتيه لسب ونقر صدقات تنبيت أبوك بأنت آية اسمه تجبر بسمية أمراته ومكراته أبيته وبزهان هذي والرسل مكسر سمايات بس بكتكون وقرمه لسب اسمعنا أبطالكو تنبيت عندك إسرائيل وآدي أنس منهم كهناته وأهبهم اللي أمن بيه وأبطل منهم سمة من قس اسمه داقم مساعتيه والسلام كما أكون يعوانه ومتانا سالوا أمرته يحلوا مسلين لا لما علم أمين عمت مثل كننو مثل دم قبو عذار ما يسنكو نفسي الزج ኢየሱስ ክርስቶስ ያሰማት ወምድር ተዋቀሱ በንቲ አየት ቆሮት ከበበት ወተሰይቶት ከመገም ሃሌሉያ በሳይለ ምሕረትከ ኢየሱስ አይደነን ታብሎ ሥጋ ወነፍስ ባትለከ ኢየሱስ በአፈ ኩሉ ቅዱስ ባትለከ ኢየሱስ ለሩቃን ልብ ባትለከ ኢየሱስ ቅዳሴ ሥጋ ወነፍስ ባትለከ ኢየሱስ ዘይትሰዓር ንጉሥ ባትለከ ኢየሱስ حنان يس كرسوس قدس يغمو قدسنا نسي يغمو نصحنا خمتم تعرق أيام تعرقنا كنتم بعين محرت كاتمت كأيام نعنا دما بعين محرت كاتمتنا أبيت كام محرت أبيت كادنات كم زلوا فليتنا مسينا لنا مو قدس إجابير أملاخنا بعين محرت كاتمتنا كم محرت كم بير كم بدلنا يتخيلنا زب علمنا وريد زلوا كذاف حمام دما إجابير أملاخنا نسخها بقص مدر فعلنا بون زحم مفوصلنا كل سب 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 بون زحم مفوصلنا كل سب
بون زحمم مفوسلنا كل ساب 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 بون زحمم مفوسلنا كل ساب
بؤون زحمم مفوسلنا كل ساب بؤون زحمم مفوسلنا كل ساب بؤون زحمم مفوسلنا كل ساب بؤون زحمم مفوسلنا كل ساب بؤون زحمم مفوسلنا كل ساب بؤون زحمم مفوسلنا كل ساب بؤون زحمم مفوسلنا كل ساب بؤون زحمم مفوسلنا كل ساب بؤون زحمم مفوسلنا كل ساب بؤون زحمم مفوسلنا كل ساب بؤون زحمم مفوسلنا كل ساب بؤون زحمم مفوسلنا كل ساب بؤون زحمم مفوسلنا كل ساب بؤون زحمم مفوسلنا كل ساب بؤون زحمم مفوسلنا كل ساب بؤون زحمم مفوسلنا كل ساب
አይርፍ ነፍሰ ዓመትከ እግዚኦ ታስዮ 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 አይርፍ ነፍሰ ዓመትከ
መሐረነ እግዚኦ መሐረነ ክርስቶስ ወረሰያ ድሉተ ለመንግሥተ ሰማያት ስሉስ ቅዱስ መሐረነ ስሉስ ቅዱስ መሐረነ ስሉስ ቅዱስ መሐረነ ስሉስ ቅዱስ መሐረነ
ወልደ ቀያፋ ወሐና ማህበራነ አይሁድ ተመድበሉ ለሰቂለ አምላክ ተመሃሉ ክቡረ ንጉሰ ሰቀል ቀያፋ ወሐሌን ማህበራነ አይሁድ ይቤሉ አንሰ ገሊላ አምላክ ተመሃሉ ወልዲሃ ለጽዮን ክቡረ ንጉሰ ሰቀል ቀያፋ ወሐሌን ማህበራነ ከማን በሳ أذكر أنسى كثير كمان يتذكر أنسى Can
ዘካርያስን መስዋዕትከን ተቀበለ መስዋዕትከን ቁርባንከን ይቀበለል ካንበል አቡነ ዘበሰማያት አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለተነ ካንበል አቡነ ዘበሰማያት አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለተነ ካንበል አቡነ ዘበሰማያት አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለተነ ካንበል አቡነ ዘበሰማያት አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለተነ ካንበል አቡነ ዘበሰማያት አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለተነ ካንበል አቡነ ዘበሰማያት አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለተነ ካንበል አቡነ ዘበሰማያት አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለተነ ካንበል አቡነ ዘበሰማያት አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለተነ ካንበል አቡነ ዘበሰማያት አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለተነ ካንበል አቡነ ዘበሰማያት አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለተነ ካንበል አቡነ ዘበሰማያት አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለተነ ካንበል አቡነ ዘበሰማያት ወመንፈስ ቅዱስ ለወወልድ ወመንፈስ ቅዱስ
ናይ ነገር ዝገበረልና ይቅረብሃል እግዚአብሔር አቡን ጎይታናን አምላኽና መድኃኒናን ኢየሱስ ክርስቶስ ነመስግነሎና ሰዊርና ረዲእናን ሓልዩናን አቅሪብናን ተቀቢልናን ተማዕቂብናን አጽኒዕናን ክሳብ ሰዓት እዚያውን አብፅሕና ይሕጅውን በዛ ቅዱስ ዕለት እዚያን ብኩሉ ዘመን ህይወትና ብፍጹም ሰላም ክሕልወና እዚየ ኩሉ እግዚአብሔር አምላክነ ጎይታና እግዚአብሔር ኩሉ ትሕዝ አቡን ጎይታና አምላኽና መድኃኒናን ኢየሱስ ክርስቶስ ልዕሊ ኩሉ ግብርን ምንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካናን ዝረዳእኻናን ዝሓለኻናን ነባኻውን ስለ ዘቕረብካናን ዝተቐበልካናን ስለ ዘዕቐብካናን ዘጽናዕካናን ክሳብ ሰዓት እዚያውን ስለ ዘብፅሕካናን ነመስግነካ ኣለና እግዚአብሔር ምንቲ ክምሕረናን ይቅረ ክብለናን ኩሉ ግዜ ብሰናይ ግብሪ ምንታና ጸሎትን ልማኖን ካብ ቅዱሳኑ ክቕበል ካብዚ ብሩኽ ምስጢር ስጉን ደሙን ብሓድነት ንምቕባል ብቕዓት ገብረናን ሓጢኣትና ክሰርየልናን ድለዩን ለምኑን ላይሶን ኦ መፍቀር ሰብ ስለዚ ንልምነካ ኣለና ካብ ምሕረትካ እውን ንደልለና ነዛ ቅዱስ ዕለት እዚኣን ኩሉ ዘመን ህይወትና ንዓኻ ብመብራህ ብፍጹም ሰላም ክንፍጽም ሃበና ኩሉ ቅንዓትን ኩሉ መከራን ሕቦን ግን ዝኾነ ኩሉ ግብሪ ሰይጣንን ምኽሪ ኽብዓት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ ካብ ኩሉ ህዝብኻ ወን ኣርሕቕ ካብ ዙርያ ዝቅዱስ ታቦት ዝወን ኣርሕቕ ዘጥዕምን ዝሓይሽን ኩሉ ነገር ኣዘልና ተመንዕን ቅርቢትን ኩሉ ሓይል ጸላእ ክንረግፅ ስልጣን ዝሃብካና ንስኻ ኢኻ እሞ ካብ ኩሉ ክፉእ ኣድሕነና ባልሃናን በረኽ ፈተና ይተእትወና ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቅሪ ሰቢል ዝገበረ ምሕረታን ይቕረታን ምሳኻ መዓለም መሕያዊ ዝኾነ መንፈስ ቅዱስ ሎምን ኩሉ ሰዓን ክብርን ምስጋናን ዘለካ ሎምን ኩሉ ሰዓን ዘለዓለም ዓለም አሜን ተንሥኡ ለጸሎት ተሳለነ ሰላም ለኩልክሙ ምስለ መንፈስከ ከም ብሓድሽ ኩሉን ዝሓዘ እግዚአብሔር አቦን ጎይታናን መድሓናን ኢየሱስ ክርስቶስ ንልምኖ ኣለና ልዕሊ ኩሉ ብዝኾነት ሓንቲ ቅድስት ቤተ ክርስቲያን ምእንትን ተመባእን መስዋዕትን ቀዳምያትን ኣስራትን ናይ መዘከርታ ምስጋናን ብዙሕ ንሑድን ሕቦን ጉድን ዘቕርቡ ክቡእ እናደለዩ ዝህብዎን ዘይብሎም ድልቶም መንግሥተ ሰማይ ይቀበለሎም ንኩሉ ግብሪ በረኸት ስልጣን ዘለዎ እግዚአብሔር ኣምላኽና እዩ በእንተ እለ ያበውኡ መባእ
ሰላም ለኩልክሙ መንፈስ ወጎይታ ኢየሱስ ክርስቶስ ምስ ቀዳማይ ብሓደ ዝኾንካ ንጹሕና ያውቃ ናይ ምሕወይ መንፈስ ቅዱስ ቃል ካብ ሰማያት ዝወረድካ ናይ ህይወት ዕብስ ንስኻ መንቲ ድሕነት ዓለም ነብሩ ዘይብሉ መስዋዕትኻ ምትኸውን ምና ቀዲምካ ነጊርካ ሕጂኻ ካብ ሕያውነትካ ሰናያት ልምን ምሕፀና ለና መፍቀር ሰብ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ህብስቲ ናብዚ ጽዋዕ ዘንገጽካሪ ነዚ ህብስቲ ዝባርኮ ነዚ ጽዋዕ እውን ቅዱሶ ንኽልቲኦም እውን አንጽሃዮም ነዚ ህብስቲ ዝልጹካ ከምለውጥ ኣብዚ ጽዋዕ ዝተቐድሐ ወይኒ ክቡር ደምካ ይኹን ንኹላትና ንምድሓን ነብስናን ስጋናን መንፈስናን ዕርጉን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ንኣኻ ነቕርብ ኣለና ርህሩም ዝኾነ ሰማያዊ ኣቦኻ ምሳኻ ማዕረ ምሕወይ ዝኾነ መንፈስ ቅዱስ ሎም ኩሉ ሰዓን ዘለዓለም ዓለም በምሳሌ ሰለስተ መዓልትን ሰለስተ ለይትን ዝነበርካ ለመቃብር ኣብዚ ብርኩ ፃሕሊ ኣንቢርና ኣለማ ንእዳወይን ስጋኻ ከም ዝገነዙ ከም እዳው የሴፍን ኒቆዲሞስን ግበረን ብኡ ቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም ሎምን ኩሉ ሰዓን ዘለዓለም ዓለም ኣሜን። ትእዛዝ ኣቦታትና ሃዋርያት ሰብ ኣብ ልዕሊ ብጻዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቀልን ቅንዓትን ጽልእን ኣይሕድር ንእግዚአብሔር ብፍርሃት ስገዱ ስግዱ ለእግዚአብሔር በፍርሃት ናይ ንዛዝ ጸሎት ኦ ጎይታ ኢየሱስ ክርስቶስ ናይ እግዚአብሔር ኣብ ቃል መሕወይትን መድኃኒትን ብዝኾነት መከራ መስቀልካ ካባና ናይ ሓጢአት ማእሰር ዝበተካ ቅዱሳን ዝኾኑ ደቀ መዛሙርትኻ ንጹሓን ዝኾኑ ኣገልገልትኻ ነዋርያት ወፊልካ መንፈስ ቅዱስ ዝሕደርካሎም መንፈስ ቅዱስ ተቐበሉን ዝሓደኩምሎም ሓጢአቶም ክሕደገሎም እዩ ንዘይሓደኩምሎም ግና ሓጢአቶም ኣይክሕደገሎምን እዩ ዝበልካዮም ሕጂ እውን ኣብዛ ቅዱስ ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንሰሩ ንጹሓን ኣገልገልትኻ ኣብዚ ዓለም እዚ ሓጢአት ከስተስሩ ኩሉ ማዕሰርተ ዓመፃን ክፈቱን ክኣስሩን ኦ ጎይታ ንስኻ ስልጣን ክህነት ይብካኻ ሕጂ ኸ መፍቅር ሰብ ካብ ምሕረትካን ልምን እንደልና ኣለና ምንቲ ዘንባረትካ ኣቦታተይን ኣዴታተይን ኣሕዋተይን ሓተይን ምእንታይ ምእንቲ ድኹም ዝኾንካ ኣገልጋሊ ይኸውን ኣብ ቅድመ ሰዊእኻ ርእሶም ኣይድኖም ዘለዉ ኩሎም መማነን ማእምንትን ልምነካ ኣለና መገዲ ምሕረትካ ፅረገልና ኩሉ መእሰር ሓጢአትና ቁረፀልና ኦ ጎይታ ፈሊጥና ብድፍረት ከይፈለጥና ብስሕተት ብተንኰል ኮነ ብክፍኣት ልቢ ብግብሪ ኮነ ብምዝራብ ወይ ከዓ ፍጠት ምስኣን ተመገደልናካ ናይ ሰብ ድኻም ትፈልጥ ኢኻ እሞ ወለዋህ መፍቀር ሰብ ጎይታ ኩሉ ፍጥረት ናይ ሓጢአትና ስሬት ሃበና ባርኸና ቀድሰና ነፃ ግበረና ንኩሉ ዝብኻን ፍትሓዮም ኦ ጎይታ ነብሲ ኣመት ከወለተ መድህን ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ንዓና ድማ ፍርሃት ስምካ ምልኣና ቅዱስ ማርቃም ፍጻማ ጽንዓና ወለዋህ ጎይታና ኣምላኽናን መድሓናን ኢየሱስ ክርስቶስ ንስኻ ኢኻ እሞ ልዑል ምስጋናን ክብርን ስግደትን ንኣኻ ነቕርብ ኣለና ሰማዮም ዝኾነ ይረብኻን ምሳኻ ማዕረ ማሕወይ ዝኾነ መንፈስ ቅዱስን ለምን ኩሉ ሰዓን ዘለዓለም ዓለም እግዚአብሔር ምሕረቱ ሓደ ክገብረና ምንቲ እዚ ሓድነት ዝህብ ስጉን ደሙን ሰላም ንልምን ኣሎና ናቱ እምነት ብንጹህ ክንሕሉ ክህበና ምንቲ ሃይማኖትና ንልምን ኣሎና ጎይታ ከም ምሕረትካ ቅረበለልና ክሳዕ መፈጸምታና ብሕብረት መንፈስ ቅዱስ ክሕልወና ምንቲ ማሕበርና ንልምን ኣሎና ጎይታ ከም ምሕረትካ እግዚአብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክህበና ምንቲ ትዕግስት ነብሳትና ንልምን ኣሎና እግዚአብሔር ምሶም ክቆጽረና ምንቲ ቅዱሳን ነቢያት ንልምን ኣሎና ንሳቶም ከም ዘስመርዎ ንሕና እውን ከነስምሮ እግዚአብሔር ምእንቲ ክህበና ዕድሎምን ከፍለና ምንቲ ላይካን ሃዋርያት ንልምን ኣሎና እትናቶም ሰማዕትነት ክንፍጽም እግዚአብሔር ክህበና ምንቲ ላይካን ምንቲ ቅዱሳን ሰማዕታት ንልምን ኣሎና ብንጹህ ልቦና ናይ ሃይማኖት ቃል ብዘይጉድለት ከቃንዑ ቤተ ክርስቲያን ኣገልገልታ ንሳቶም እዮም እግዚአብሔር ነዊሕ ዘመን ንዓቶም ክህበና ምንቲ ርእሰ ሊቃነ ጳጳሳትና ኣባ አንጦንዮስን ምንቲ ብፁዕ ሊቀ ጳጳስና ኣባ መቃርዮስን ንልምን ኣሎና እግዚአብሔር ናይ ክህነት ስልጣን ካብኣቶም ከይርሓቐ ትግሃትን ፍርሃትን ክሳዕ መፈጸምታ ክቦም ጻማኦም ድማ ክቕበል ምንቲ ቀሳውስት ንልምን ኣሎና
እግዚአብሔር ፍጹም ቅልጥፍና ክቦምን ብንጽና ከወርቡን ጸማምን ፍቅሮምን ክዝክርን ምንት ዲያቆናት ንልምን አሎና እግዚአብሔር ድልየት እምነቶም ክፍጹም ትጋት ክቦምን ተራዳት ዲያቆናትን አንበት መጻሕፍትን መዘምራን እንልምን አሎና እግዚአብሔር ልመናውን ክሰምዕን ዝዓበየ ጸጋ መንፈስ ቅዱስ ኣብ ልበን ክሕድርን ጻምዕን ክቕበልን ምንት መበለታትን ረዳእ ዘይብለን እንልምን አሎና እግዚአብሔር አክሊል ድንግልና ክቦም እግዚአብሔር ውሉድን አዋልድን ክኾኑ ጻማኦም ድማ ክቕበል ምንት ደናግል ንልምን አሎና እግዚአብሔር ዓስቢ ትዕግስቶም ክቦም ምንት ሕጉሳት ሰባት ንልምን አሎና ብንጽህና ኮይኖም ክሕሉ እግዚአብሔር ፍጹም ሃይማኖት ክቦም ምንት ህዝባውያንን ምእመናንን ንልምን አሎና እግዚአብሔር ሰናይ ዕድልን ሓጢአትን ምስ እስራይ ናይ ካልኣይ ልደት ጥምቀት ክቦምን ማተም ቅዱስ ሥላሴ ካህትሞምን ምንት ሓደስቲ ኣመንቲ ንልምን አሎና እግዚአብሔር ኣብ መዋዕሉ ብዙሕ ሰላም ክቦም ምንት መፍቀሪ ኣምላኽ መራሕ ሃገርና ንልምን አሎና እግዚአብሔር ፍርሃቱን ጥበብን ክቦም ምንት መኳንንትን ሰብ ስልጣንን ንልምን አሎና እግዚአብሔር ነፍስ ወከፍ ዝጥዕሞን ዝሕሾን ድልየቱን ኣቐዲሙ ክሓስበሉን ክሓልየሉን ምንት ኩሉ ዓለም ንልምን አሎና እግዚአብሔር ነገድ የማን ክመርሖምና መህደርዮም ካብ ሰላም ክመልሶምን ምንት ባሕርን ብየብስን ዝነግዱ ሰባት ንልምን አሎና እግዚአብሔር ምንት ነናይ ዕለት ስሳዮም ክቦም ምንት ጡምያትን ጹማትን ንልምን አሎና እግዚአብሔር ፈጺሙ ከረጋጎም ምንት ሕዙናትን ጉያትን ንልምን አሎና እግዚአብሔር ካብ ማሰርቶም ክፈቶም ምንት ስራት ንልምን አሎና እግዚአብሔር ነናባገሮም ክመልሶም ምንት ምሩኻት ንልምን አሎና እግዚአብሔር ትዕግስትን ክኖ ትምህርትን ክቦም ፍጹም ዋጋ ጻማውን ክኸፍሎም ምንት ዝተዘቱ ሰባት ንልምን አሎና እግዚአብሔር ብቕልጡፍ ክፍውሶም ምሕረቱን ጸጋውን ክልከሎም ምንት ሕማትን ድውያትን ንልምን አሎና እግዚአብሔር ናይ ዕረፍቲ ቦታ ክቦም ምንት እቶም ካብ ቅዱስ ቤተ ክርስቲያን ዝሞቱ ሰባት ንልምን አሎና እግዚአብሔር በደሎም ክሓሰበ ካብ ቁጣዑ ናብ ምሕረት ተመሊሱ ፍጹም ዕርፍቲ ክቦም ምንት ዝበደሉ ኣቦታትናን ኣሕዋትናን ኣሓትናን ንልምን አሎና እግዚአብሔር ዝናም ኣብ ዘድልዮ ስፍራ ከዝንም ምንት ዝናም ንልምን አሎና እግዚአብሔር ንኣፍላግ ክሳዕ ወሰኖምን ዓቕሞምን ክመልእ ምንት ማያተ ኣፍላግ ንልምን አሎና እግዚአብሔር ንምድሪ ዝራእን ዘጸድን ፍረ ክባን ምንት ፍረ ምድርን ንኹልና ኣብ ጸሎት ንልምን መንፈስ ሰላም ክኸድነናን ንልምን አሎና እምበኣር ብመንፈስ ቅዱስ እንተንስእ ለብውናን ጸጉዕ ክንዓቢ ኣብ መሰረተ ነቢያትን ሃዋርያትን ክንነጽ ጸሎትና ሰሚዑ ክቕበል ንእግዚአብሔር ኣምላኽና ቀሪብና ንለምኖ ተንስኡ ለጸሎት ሰላም ለኩልክሙ መንፈስከ ወመንፈስ
ملاخنا باتيو اب قدميا دويلو ام لتጸጋት حጎس باهيبل كبلا بهر مساخي سخي خبن سبرختيخي كريستوس ودي خلمنلنا قلنا زيو تسالنا سلام لكلكم منفسك سبحات وكبر لسلوس قدوس يدلو آب وولد ومنفس قدوس كل غزي يزيني وزلفني العالم والعالم عالم سبحات وكبر لسلوس قدوس يدلو آب وولد ومنفس قدوس كل غزي يزيني وزلفني العالم والعالم عالم سبحات وكبر لسلوس قدوس يدلو آب وولد ومنفس قدوس كل غزي يزيني وزلفني العالم والعالم عالم سبحات وكبر لسلوس قدوس يدلو آب وولد ومنفس قدوس كل غزي يزيني وزلفني العالم والعالم عالم سلك ابي يسوع قسس كما ذكرنا بጸሎት ከቅድስ يا ذكر عليك نتوك تمصات ቆጸን ማዛተን ወደ ከሪያት ካነተ ክርስቲያን ለበኩሪፍቲ سلك ابي قسስ በጸሎት ከቅድስ አብየር ቀባለ ከነት ከወያጸን ማዛጣነ ከመጣን አሮን ዘካርያስ ካናተ በክርስቲያን ዘበኩሪፍቲ ቅዱስ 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 እግዚአብሔር ጻወት ፍጹም ለሰማያት ወምድር ሰባቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ወደ ኩሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ወደ ኩሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ወደ ኩሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ቅዱስ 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 እግዚአብሔር ጻወት ፍጹም ለሰማያት ወምድር ቅዱሳት ስብሐቲከ እስመ መጻእከ ወአዳንከነ ቅዱስ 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 እግዚአብሔር ጻወት ፍጹም ለሰማያት ወምድር ቅዱሳት ስብሐቲከ እስመ መጻእከ ወአዳንከነ ወጌታ ስብሐት ወክብር ለስሉስ ቅዱስ ይደሉ ይደልዎም ለአብ ወለመንፈስ ቅዱስ አብ ወለመንፈስ ቅዱስ ወደ ኩሉ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። እግዚአብሔር ለሊባረክ ገጽን ይብራር እግዚአብሔር ከማሳር ሐጥት ይፍታህ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ወደ ኩሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ወደ ኩሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ወደ ኩሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም
ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ወኩሎ ጊዜ ይዜኒ ወዘልፈኒ ለዓለም ወለዓለም ዓለም እግዚአብሔር ልጅ ይባርክ ገጹን ይባርክ እግዚአብሔር ከማስራት ኩሉን ጎይታናን መድሓኒናን ኢየሱስ ክርስቶስ ዘየፍቅሮን ከምኡውን ካብታ ብክልተ ወገን ድንግል ማሕደር መንፈስ ቅዱስ ዝኾነት ቅድስቲ ማርያም ውላድ ዘይኣምን ዘበለን ጳውሎስ ከም ዝበሎ ክሳዕቲ ሓድሽ ምጽኣት ጎይታ ዝተፈልየ ይኹን። ሮሜ ምዕራፍ 10 ካብ ፍቕዲ 1 ክሳብ 13 ኣቱም ኣሕዋተይ ሃረርታ ልበይን ምእንተኦም ናብ ኣምላኽ ዘቕርቦ ጸሎትን እስራኤላውያን ምእንቲ ክድሕኑ እዩ። ኣብ ዝተጋገየ ፍልጠት ዝተመስረተ ደኣ እዩ እምበር በኣምላኾም ቀናኣት ከም ዝኾኑስ ኣነ እምስክረሎም ኣለኹ። ነቲ ብኣምላኽ ዝመጽእ ጽድቂ ሰኣን ምፍላጦም ጽድቂ ርእሶም ከቑሙ ብምድላዮም ንርእሶም ኣብ ትሕቲ ጽድቂ ኣምላኽ ኣየግዝኡን። ዝኣምን ዘበለ ኩሉ ምእንቲ ክጸድቕ ክርስቶስ መደምደምታ ሕጊ ሙሴ እዩ። ድሕነት ንኹሉ እዩ። ሙሴ ብዛዕባ እቲ ሕጊ ብምግባር ዝመጽእ ጽድቂ እቲ ንሕጊ ዝፍጽሞ ሰብ ብእኡ ብህይወት ክነብር እዩ እናበለ ይጽሕፍ። እቲ ካብ እምነት ዝመጽእ ጽድቂ ግና ከምዚ ይብል፣ ብልብኻ ንክርስቶስ ከውርዶ ናብ ሰማይ ዝድይብ መን እዩ ኣይትበል፣ ወይ ንክርስቶስ ካብ ሙታት ከተንስኦ ናብ ሲኦል ዝወርድ መን እዩ ኣይትበል። እንታይ ደኣ ይብል? እቲ ቃል ማለት እቲ ንሕና እንሰብኮ ቃል እምነት ኣብ ጥቓኻ ማለት ኣብ ኣፍካን ኣብ ልብኻን እዩ ይብል። ስለዚ ብኣፍካ ኢየሱስ ጎይታ እዩ ኢልካ እንተመስከርካ ብልብኻ እውን ኣምላኽ ካብ ሙታት ከም ዘተንስኦ እንተ ኣመንካ ክድሕን ኢኻ። ከመይ ሰብ ብልቡ ኣሚኑ ይጸድቕ ብኣፉ መስኪሩ እውን ይድሕን። እቲ ጽሑፍ እውን ብእኡ ዝኣምን ዘበለ ኣይሓፍርን እዩ ዝብል። ኣብ መንጎ ኣይሁዳውን ግሪኻውን ሌላን ጉልየላን የልቦን፣ ንሱ ናይ ኩሉ ጎይታ እዩ። ነቶም ዝጽውዕዎ ኩሎም ድማ ኣበርኪቱ ዝህብ እዩ። ከመይ ስም እግዚኣብሔር ዝጽውዕ ዘበለ ኩሉ ክድሕን እዩ። ናይ ኣብ በረኸት ናይ ወልዲ ፍቕሪ ናይ መንፈስ ቅዱስ ሃብቲ ኣብ ቅድስት ጽርሐ ጽዮን ኣብ ልዕሊ ሃዋርያት ከም ዝወረደ ከምኡኻ ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይውረድ። ቅዱስ ሃዋርያ ጳውሎስ ሰናየ መልእክት በዋዜያን ዘነሳይ ከአክሊል ሰአል ወጸኒ በእንዲያን ያድን ነፍሳትን በብዛት ሳይሎ ምሕረቱ በእንተ ስሙ ቅዱስ ተንሥኡ ለጸሎት ምስለ መንፈስከ መድሓኒናን ኢየሱስ ክርስቶስ ረድኡን ዝኾነ ጴጥሮስ ዝጸሓፎ መልእኽቲ እዚ እዩ። በረኸቱ ምስ ኩላትና ህዝበ ክርስቲያን ይኹን አሜን። ቀዳመይቲ መልእኽቲ ጴጥሮስ ምዕራፍ 2 ካብ ፍቕዲ 20 ክሳብ ፍጻሜ። በደል እናገበርኩም መውቃዕቲ እንተተዓገዝኩም እንታይ ሓበን ኣለዎ? ሰናይ እናገበርኩም መከራ እንተተዓገዝኩም ግና እዚ ኣብ ቅድመ ኣምላኽ ቅቡል እዩ። ንስኻትኩም እውን ነዚ ኢኹም ዝተጸዋዕኹም። ክርስቶስ ድማ ኣሰሩ ምእንቲ ክትስዕቡ ኢሉ ምእንታኻትኩም መከራ ተቐበለ። ምእንታኻትኩም መከራ ተቐበለ። ኣርኣያ እውን
ሓደ ገልኩም ንሱ ኃጢአት ኣይገበረን ሓሶቱን ኣብ ኣፉ ኣይተረኽበን ምስ ጸረፍዎ መሊሱ ኣይጸረፈን መከራ ምሳስ ገብዎ ኸዓ ነቲ ብቕንዕና ዝፈርድ ኣምላኽ ደኣ ነገሩ ኣሕሊፉ ሃበንበር ኣየፈራርህን ካብ ኃጢአት ርሒቕና ብጽድቂ ምእንቲ ኽነብር ንሱ ባዕሉ ንኃጢአትና በቲ ኣብ መስቀል ዝተሸንከረ ሰብነቱ ጾሮ ብቁስሉ ኢኹም ዝሓወኹም ከመይ ከም ኣባጊዕ ተባሪርኩም ጠፊእኹም ነበርኩም ሕጂ ግና ናብቲ መጓሶኹም ሓላው ነፍሳትኩምን ተመሊስኩም ኣለኹም ኣቱም ኣሕዋተይ ዓለምን ፍትወትን ኩሉ ሓላፊ እሞ ነዚ ዓለምን ናብኡን ዘሎን ኣይተፍቅርዎ መሰረት ሕጊ ካብ ዝኾኑ ንጽሕና ወርያት ተረኽበት ዜና ግብረ ሐዋርያት በረኸቶም ረድኤቶምን ምስ ኩልና ህዝበ ክርስቲያን ይኹን ምስለ ነፍሲ ዓመቱ ወለተ መድን ምስለ ኩሎም ሰማዕታት ኤርትራ ለዓለመ ዓለም አሜን። ግብረ ሐዋርያት ምዕራፍ 1 ካብ ፍቕዲ 10 ካብ ፍቕዲ 6 ክሳብ 11 ኣብ ሓደ ምስ ተኣከቡ ኸዓ ጎይታ ኣብዚ ግዜ ዲኻ ንእስራኤል መሊስካ መንግስቲ ተቆመላ እናበሉ ሓተትዎ ኢየሱስ ከዓ ነቲ ኣቦ ብስልጣኑ ዝመደሞ ዘመንን እዋንን ክትፈልጡ ኣይተዋህበኩምን መንፈስ ቅዱስ ናባኻትኩም ምስ መጸ ምስ ዝወርድ ግና ሓይሊ ክትቅበሉ ኢኹም ኣብ ኢየሩሳሌምን ኣብ ኩላ ይሁዳን ኣብ ሰማርያን ክሳዕ ወሰን ምድሪ ከዓ መሰኻኽረይ ክትኮኑ ኢኹም በሎም እዚ ምስ በለ ድማ እናረኣይዎ ንሰማይ ዓረገ ካብ ዓይንቶም ከዓ ደመና ሰወረቶ ንሱ ክዓርግ ከሎ ንሳቶም ከዓ ናብ ሰማይን ክዓሪሮም ክጥምቱ ከለዉ እንሆ ጻዕዳ ክዳን ተኸድኑ ክልተ ሰብኣይ ኣብ ጥቐው ደው ኢሎም ኣቱም ሰብ ገሊላ ስለምንታይ ኢኹም ናብ ሰማይ ማዕዲኹም እናጠመትኩም ደው ኢልኩም ዘለኹም እዚ ካባኻትኩም ናብ ሰማይ ዝዓረገ ኢየሱስ ከምቲ ናብ ሰማይ ክዓርግ ከሎ ዝረኣኽሞ ከምኡ ገይሩ ከዓ ክመጽእ እዩ በልዎም ብድሕሪ እዚ ሐዋርያት ካብ ደብረ ዘይቲ ናብ ኢየሩሳሌም ተመልሱ ደብረ ዘይቲ ካብ ኢየሩሳሌም 1 ኪሎ ሜትር ዝርሕቕ ነበረ ናብታ ከተማ ምስ ኣተዉ ከዓ ናብታ ዝቕመጡላ ዝነበሩ ላዕለወይቲ ደርቢ ደየቡ ንሳቶም ከዓ ጴጥሮስ ዮሐንስ ያዕቆብ እንድርያስ ፊልጶስ ቶማስ በርተሎሜዎስ ማቴዎስ ያዕቆብ ወልደ እልፍዮስ ስምዖን ቀናኢ ይሁዳ ወዲ ያዕቆብ ነበሩ እዚኣቶም ኩሎም ምስ ገሊአን ኣንስትን ምስ ማርያም ኣደ ኢየሱስን ምስ ኣሕዋቱን ሓቢሮም ጸሎት የዘውትሩ ነበሩ ናይ እግዚአብሔር ቃል መልአ ዓበየ ተለዓለ ድማ ኣብ ቅዱስ ቤተ ክርስቲያን በዚሑ ተወሰኸ ጎይታና ኢየሱስ ክርስቶስ ከዓ ዝኣምኑ በዝሑ ቅዱስ ቅዱስ አንተ አምላክ በሃዝየ ኩሉ ቅዱስ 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 አንተ ወልድ ዛንተ ቃላ ቅዱስ ቅዱስ
መፍቀር ሰብ ኣብ ቅድሚ ናይ ንጽህናኻ ምስጋና ኸነገልግል ዝበቕዓና ግበረና ብኩሉ ዘመን ህይወትና ብሓቂ ብንጽህና ኮይንና ብደስታን ብሓጎስን ከነገልግል ኣብቅዓና ለጸሎት እግዚኦ ተሳለነ ሰላም ለኩልክሙ ቅድስቲ ዝኾነት ሓንቲ ቤተ ክርስቲያን ብእግዚአብሔር ድማ ቅንዕቲ ዝኾነት ንጸልዩ ድሕነት ልልምለልኪ ክብርቲ ተመላኺ ቅድስቲ ኩሉ ግዜ ድንግል ዝኾንኪ ወላዲት ኣምላክ ኣደ ክርስቶስ ደስ ይበልኪ ሓጢአትና ክሓድገልና ጸሎትና ናብ ላዕልና ፍቕሪ ወድኻ ዓርግልና ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ኦ ንጽሕቲ ድንግልን ነብሳትና ምሕረት ገብረልና ሓጢአትና ክሓድገልና ናብ ጎይታና ለምንልና ኦ ድንግል ማርያም ቅድስቲ ንጽሕትን ወላዲት ኣምላክ ደስ ይበልኪ ብሓቂ መንቲ ደቂ ሰብ እትልምኒ ሓጢአትና ክሓድገልና ናብ ክርስቶስ ወድኸ ለምንልና ብሓቂ ንግሥቲ ዝኾንኪ ወንጽሕቲ ድንግል ደስ ይበልኪ ወናይ ባህሪና ትምክሕቲ ዝኾንኪ ደስ ይበልኪ ወና አማኑኤል ኣምላኽና ዝወለድክልና ደስ ይበልኪ ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መታዓረቒ ዝኾንከ ምሕረት ገይሩ ሓጢአትና ምእንቲ ክሓድገልና ክዝክርልና ንምረክለና ክርስቶስ እንሳሙታን ሞት ወይትዱ ለሞት ለዘመቃብር ወሃብ ሕይወት ዘለዓለም ዕረፍት ክርስቶስ እንሳሙታን ሞት ወኪዱ ለእለ ውስተ መቃብር ወሃበ ሕይወት ክርስቶስ ሞት ወይትዱ ለሞት ለእለ ውስተ መቃብር ወሃበ ሕይወት ዘለዓለም ዕረፍት ስብሐት ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ዘተጠምቀ በዮርዳኖስ ወተሰቅለ ወተሰቀለ ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት አርገበ ስብሐት ውስተ ሰማያት በነበረ የማናቡ ዳግም በጽበ ስብሐት ይኮንን ያዋንም ታንተሳለን እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ለዓለመ ዓለም አሜን አሜን ለይኩን ቅዱስ ቅዱስ እግዚአብሔር ተሳሃልን ጸጋ ዘእግዚአብሔር ያህሉ ምስለ ኩልክሙ ሰብሖ ለአምላክ ለበከሙ
እግዚኣብሔር ኣብ ወሃብ ብርሃን እዩ ንኹሉ ዝኸውን ሓይሊ ዘለዎ ንኹሉ ነፍሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ሓጎስ ዝህብ ካብ መዐንቀፊ ጸልማት ዘውፃእኻና ዘይርከብ ብርሃን ከዓ ፀገኻና ነቶም በኣኻ እንኣምን ካብ ማእሰርቲ ፈቲሕኻ ብእምነት ከለልካና ኩሉ ሰዓት ካብ ባሮቱ ዘይርሕቕ መሳቶም ዝነብር ነታ ብምፍርሃን በመርዓድን እትልምኖ ነብሲ ዘይጥነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመና እዮ ዘድልየና ፈሊጡ ብፍቓዱ ይሂበና ብዘይ ምጥርጣር ክንፅውዖ ከለና ዝሰምዓና ዘይምርመር ብርሃን ንጉሥ ሰራዊት ሰማያት እዩ ናይቶም ሓዚርዎም ዝነብር ሊቃነ መላእኽቲ ምስጋና ማህል የሰማዓዩ ኦ ጎይታ ንልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና በኣኻ ድማ ክንጸንዕ ብእምነት ዘይቋርፅ ቃል ሃበና ኦ ጎይታ ንሕና ባሮትካ ነመስግነካ ኣለና ችያክ ለመናና ስምዓና ንዓባሳት ቃል ንስውራት ምርኩስ ንዕውራት ብርሃን ንሓንካሳት እግሪ ለምጻማት መንጽሂ ብሕማም ተታሕዙ መሕወይ ንጸማማት ፈስኾንካ እዮም ንመዘለፎን ጸልማት ከኣሰኻዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ ምራት እዩ ኩሉ ሰዓብ ልቅዱሳኑ ዘብርህ ፀሓይ እዩ ብምድፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ንነፍሲ ዝመለስካ ንስኻኻ ንኩሉ ድማ በብዘለዮ ቀዲምካ ሓለኻ ንመላእኽቲ ዝፈጠርካ ኣቦ ኩሉ ጌጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣይምሮን ካብ ኣብ ናብ ዝዓለም ዝተላእኸ እዚ ህላዊ እዚ ዘይበርስን ዘይምርመርን እዩ ዘይረአ መንፈስ እዩ ነዚ ዘበሰርካና ንስኻ ምስጉን ኢኻ ስምካ መሰንክሪ ኦ ጎይታ ምእንቲ እዚ ንሕና ባሮትካ ንውድሰካ ኣሎና ቅዱስ ምስጋና ንሳለሳይ ጊዜ ናባኻ ነቕርባለና ዘይልወጥናትካ እምነት ሃብካና ኣቦኻ ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ክኾኑ ነቶም በኣኻ ዝኣምኑ ቅኑዕ ሕሊና ዝሃብካ ንስኻ ኢኻ ንኹላ ሓይሊ ጸላኢ ብመንፈስ ክንረግጽ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና ኣብ ማእኸልና ኾንካ ድማ ዓረቕካና ኦ ጎይታ ነቶም ዝልምነኻ ስምዓዮም ኦ ጎይታ እዞም ልልምነካ ወን ኣይንከሰስ ኣብ ግዜ ክስስ ኣብ ልዕሊ ጸላኢና ዳዓወት ሃበና ካብ ምትላይ ጸላእ ክንሕሎ ዘይቋዱ ጸሎት ሃበና ኦ ዘለኣለማዊ ንጉሥ ስማዕ ንመበለታት ጸናንዕ ንዘኽታማት ከዓ ትቐበል ብሓጢኣት ንዝረኸሱ ምሕረትካ ንጽህን ዓያሾ ኣለብም ንጥፋት ምለስ ኣብ ቤት ማእሰርቲ ንዘለዉና ድሕን ኦ ጎይታና ንኣምላኽና ብሩኽ መንግስቲ ናትካ እሞ ንኹልና ጸግዕ ኾነና እስመ ለከ እግዚኦ አምላከነ መንገሰ ብሩክ አሜን በልዎ መላእክተ ሰማይ በችራነ ቃሉ በስሉስ ቃሉ በአማኑኤል ስሙ በማርያም ወላዲቱ መሐረ አምላክ የመሐረና ይቅረብ ሀላ አምላክ ይቅረ ይበለልና ሰላም ዘሕደረ ሰላም የውዕለልና ጸሎትናን መስዋዕትናን ይቀበለልና ንጸድቅላ አእምሮ ያዕድለና ዕድመ ንስሓ ዕድመ ንፍስሓ ይተኽልአና እግዚአብሔር አምላኽና ኣብ ዓለምና ወሪዱ ዘሎ ሕማም ከተልዕለልና ድማ ንልምነካ ኣለና ኦ ጎይታ ንዝሓመሙ ፈውሲ ንዝዓረፉ መንግስትኻ ውርሶም ነቶም ዝሓዘኑ መፀናንዒ መንፈስካ ስደደሎም ተኣሲሮም ዘለዉ ፍትሓ እዮም ፀሚዮም ዘለዉ ኢድካ ኢድ በረኸት ዘርግሓሎም ፈሒሎም ዘለዉ ኣክቦም ንሽማግለታት ሓይልን ብርትዕን ንመንእሰያት ምስተውዓልን ጥበብን ንህፃናት ዕብየትን ክትበልና ድማ ንልምነካ ኣለና ኦ ጎይታ ሰማያዊ ነገር ክንሓስብ ኣውደ ዓመትና በዚ መዓልቲ ዕርገት ድማ ልብና ሰማያዊ ነገር ክሓስብ ክትበፅሓና ንልምነካ ኣለና ኣውደ ዓመትና ባርኸልና ቀድሰልና ነብሲ ባርያኻ ወለተ መድህን ነብሲ ኩሎም ሰማዕታት ኤርትራ ገነት መንግስተ ሰማይ ኣዕርፈልና ንበል ኣቡነ ዘበሰማያት ኣብ ሰማያት ትነብር ኣቦና ስምካ ይቅደስ መንግስትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሰና ኣይሕደገልና ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን ኦ እግዚእየ ማርያም መናይ ቅዱስ ገብርኤል መልአክ ሰላምታ ሰላም ለኪ ብሕልናኺ ድንግል ብስጋኹን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለኪ ንስኺ ካብ ነፍሲ ብርኽቲ ኢኺ ረኸጽኦም ብረኽዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስቲ ደስ ይበልኪ ኃጢአትና ንሓድገልና ፍትወተ ኢየሱስ ክርስቶስ ምንታና ምሕረት ለምንልና
ተመላኺ ድንግል ማርያም ደስ ይበልክ ደስ ይበልክ ደስ ይበልክ። እግዚአብሔር ምሳኺ ይሁን ኣብ ፍቅሪ ወድኺ ኢየሱስ ክርስቶስ ጸሊልና ለምንልና ናብን ወልድን መንፈስ ቅዱስን ክብርን ምስጋና ንገባሎም ኩሉ ሰዓት ንዘላለም ዓለም አሜን። ተንሥኡ ለጸሎት ተሳሃለነ ሰላም ለኩልክሙ ኦ ጐይታ እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጽሕና ሐዋርያትካ ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን እንደለዩ ግና ኸ ኣይረኣዩ ነዚ ንስኻትኩም ሰምዑ ዘለኹም ክሰምዑ እንደለዩ ግና ኸ ኣይሰምዑ ናታትኩም ግና ዝርያ ዘለዉ ዓንትኹም ሰምዓ ዘለዉ ኣዛምኩም ብጻቴን ዝበልካዮ ምናናውን ከማታቶም ቃል ቅዱስ ወንጌልካ በጥባዓት ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና። ጐይታ ኻባኻ ንደልዮ ክንረክብ ኣብ ንጥልየሉ ንልምለሉን ጊዜ ክንዝክሮም ዘኩርና ንዝበሉና ዘክሮ እግዚአብሔር ኣምላኽና ብሞት ንዝቐደሙና ዓርፎም ንዝሓመሞም ብቁልጡፍ ሓውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድኃኒት ናይ ኩልና መተንስኤ ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ነቕርብ ኣለና ንዘላለም ዓለም። ነገሥተ ምድርሰ በወ ለእግዚአብሔር ወዘምሮ ዘምሩ ለእግዚአብሔር ዛርገ ውስተ ሰማይ ነገሥተ ምድርሰ ወዘምሮ ለአምላክነ ዘምሩ ለእግዚአብሔር ዛርገ ውስተ ሰማይ ነገሥተ ወዘ
بكل منفسه بخربت بين كلنا يبارخنا قدسنا نبقى بيت كريستيان متاونا كل ساعة بمفرام بمقطقات مزقل قلوهم بقزيم بساعات مزمسقلوهم والآخذ حبر زلو يقبر لنا لهم كل ساعة نزل عالم عالم آمين እግዚአብሔር አምላኽና መድኃኒና መፍቀር ሰብ ንቅዱሳን ደቀ መዛሙርት ኻና አገልገል ተኻነ ጣና ዋራት ካን ክሳዕወተን ዓለም ሰሪድካ ምስኻ ኻና መንግስትኻ ወንጌል ክምህሩን ክሰብኩን ኣብ ውሽጢ ዝብኻ ዘሎ ኩሉ ደውዮም ኩሉ ሕማምን ካሕውዩን ካብ ዓለም ኣቐዲሙ ዝነበረ ሕቡእ ምስጢርካ ክምህሩን ዝለኣካዮም ንስኻ ኢኻ ሕጂኻ ኣብ ጎይታናን ኣምላኽናን ብርሃንካን ጽድቅኻን ለኣኸልና ናይ ልብናን ሕሊናና ብርሃንና ቃል ቅዱስ ወንጌልካ ብጥብዓት ክንሰምዕ ዝበቕዓና ግበርና ከም ሰማዕና ክንሰርዕ እምበር ክንሰምዕ ጥራይ ኣይኹን ኣብ ክንዲ 1 ሰናይ ፍራቢ ህይወትና ክፈሪ ይባርኸና ናይ ህዝብኻ በዛ ከተዓድግ ንመንግስተ ሰማያት እውን ተዳላና ክንከውን ኩሉ ዝሓዘ እግዚኣብሔር ኣብ ብሩኽ እዩ አብ አመስግንዎ ወልደ ዋሕድ ጎይታና መድኃኒና ኢየሱስ ክርስቶስ ብሩኽ እዩ ወልድ አመስግንዎ ጰራቅሊጦስ መንፈስ ቅዱስ ብሩኽ እዩ መንፈስ ቅዱስ አመስግንዎ ሃሌሉያ ቁሙ ወአጽምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ ህፃናት ይዕብየልና ወለድ ዓቅበልና ብሩኻትን ቅዱሳትን ግበረልና ኣውደ ዓመትና ባርኸልና ቀድሰልና ከምቲ እስኻ ብክብሪ ናብ ሰማይ ዝዓረካዮ ኣብ ዳግማይ ምጽኣትካ ድማ ብክብሪ ዝዓርጋ ነፍሳት ሃበና ቅዱስ እግዚኣብሔር ኣምላኽና መወዳእታና ጸብቐልና ዝበዓለምና ወሪዱ ዘሎ ሕማም ድማ እስኻ ፈውሰ ምሕረትካ ለኣኸልና ነፍሲ ኣመቱ ወለተ መድህን ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ንበል ኣቡነ ዘበሰማያት
እንሆ ወንጌል መንግስተ ሰማያት መንግስቶ ወጽድቆ ዘአወፈኒ አወፈይኩከ መንግስተ ሰማያት ቀሪባ አላሞ ተነስሑን እመኑን። እዚ ቃል ናይ ጎይታና መድኃኒናን ኢየሱስ ክርስቶስ እዩ። ንክብሪ መንግስቱ ክብሪ ምስጋና ንግባእ ሎምን ኩሉ ሰዓን ንዘለዓለም ዓለም አሜን። ወንጌል ዮሐንስ ምዕራፍ 14 ካብ ፍቅዲ 1 ክሳብ 12 ልብኹም አይሸበር በአምላኽ እመኑ በአይውን እመኑ። ኣብ ቤት አቦይ ብዙሕ ማሕደር ኣሎ። ማሕደር እንተዘይህሉ ግና መነገርክኹም ነይረ። ሕጂ ግና ስፍራ ከዳልወልኩም እኸይድ ኣለኹ። ከይደ ስፍራ ምስ ኣዳለኹልኩም ኣብቲ ኣነ ዘለኽዎ ንስኻትኩም እውን ኣብኡ ምእንቲ ክትህሉ ተመሊሰ ክመጽእ እየ እሞ ምሳይ ክወስደኩም እየ። ናብቲ ኣነ ዝኸዶ መንገዱ ትፈልጥዎ ኢኹም። ቶማስ ከዓ ጎይታይ ናበይ ከም እትኸይድ ኣይንፈልጥን ኢና፣ ነቲ መገዲ ደኣ ከመይ ጌርና ኢና እንፈልጦ በሎ። ኢየሱስ ከዓ ከምዚ በሎ፣ መንገድን ሓቅን ህይወትን ኣነ እየ። ብዘይ በኣይ ሓደ እኳ ናብ ኣቦ ዝመጽእ የልቦን። ንዓይ ፈሊጥኩምን እንተኮይንኩምስ ነቦይ እውን ምፈለጥኩምዎ ነርኩም። ኣብ ሕጂ ግና ፈሊጥኩምዎን ሪኢኹምዎን ኣለኹም። ፊልጶስ ከዓ ጎይታይ ነቦ ደኣ ኣርእየና እምበር ያእኽለና በሎ። ኢየሱስ ከዓ ከምዚ በሎ፣ ፊልጶስ እዚ ክንዲዚ ዝኣክል ግዜ ምሳኻትኩም ክነብር ከለኹ ዶ ኣይፈለጥካንን ኢኻ? እቲ ንዓይ ዝረአየ ነቦ ረአየ፣ ከመይ ኢልካ ደኣ ነቦ ኣርእየና ትብል ኣለኻ? ኣነ ኣብ ኣቦ ከም ዘለኹ ኣቦ እውን ኣባይ ከም ዘሎ ዶ ኣይተኣምንን ኢኻ? እቲ ኣባይ ዘሎ ኣቦ ባዕልኡ ግብርታቱ ዝገብር ዘሎ እምበር እዚ ንዓኻትኩም ዝነግረኩም ዘለኹ ዘረባ ካብ ርእሰይ ኣይኮንኩን ዝዛረቦ ዘለኹ። ኣነ ኣብ ኣቦ ምህላወይ ኣቦ እውን ኣባይ ምህላው እነግረኩም ኣለኹ። እመኑኒ፣ እንተዘይኮነስ ስለቲ ግብርታት እኳ እመኑኒ። ኣነ ናብ ኣቦይ እኸይድ ኣለኹ እሞ እቲ በኣይ ዝኣምን ነሱ ነዚ ኣነ ዝገብሮ ዘለኹ ግብርታት ከም ዝገብር ካብዚ ዝዓቢ እውን ከም ዝገብር ብሓቂ ብሓቂ እብለኩም ኣለኹ። ኣቦ ብወልዲ ምእንቲ ክኸብርሲ ብሰመይ ዝለመንኩምዎ ዘበለ ኩሉ ክገብረልኩም እዩ። ብስመይ ዝኾነ ነገር እንተለመንኩም እውን ክገብረልኩም እየ። ብወዲ ዝኣምን ናይ ዘለዓለም ህይወት ኣላቶ። ቀዳሜሁ ቃል ቃለ እግዚአብሔር ውእቱ ቃል ሥጋ ኮነ ወኀደረ ላዕሌነ ወሪነ ስብሐቲሁ ከመ ስብሐት አሐዱ ወህላው ቃለ አብ ሕያው ወቃል ሕያው ቃለ እግዚአብሔር ተንሥአ ወሥጋሁኒ ማሰነ
አሰግደኩም ለአብ አሰግደኩም ለወልድ አሰግደኩም ለመንፈስ ቅዱስ ይኩን ስሙክሙ ዳዊት ማትያስ አሰግደኩም ለአብ አሰግደኩም ለወልድ አሰግደኩም ለመንፈስ ቅዱስ ይኩን ስሙክሙ ዳዊት ማትያስ አሰግደኩም ለአብ አሰግደኩም ለወልድ አሰግደኩም ለመንፈስ ቅዱስ ይኩን ስሙክሙ ዳዊት ማትያስ አሰግደኩም ለአብ አሰግደኩም ለወልድ አሰግደኩም ለመንፈስ ቅዱስ ይኩን ስሙክሙ ማትያስ ዳዊት ሰብሕዎ ለእግዚአብሔር ኩልኩም ሕዝብ እስመ ጸንዐት ምሕረቱ ላዕሌነ ስብሐት ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ሃሌሉያ ብሩክ እግዚአብሔር አብ ኀዜ ኩሉ ዓለም አምላክነ ወብሩክ ወልድ ዋሕድ እግዚእነ ኢየሱስ ክርስቶስ መድኃኒነ ወብሩክ መንፈስ ቅዱስ ጰራቅሊጦስ መጽንዔ ወመንጽሔ ኩልነ በስመ አብ በስመ ወልድ በስመ መንፈስ ቅዱስ አሐዱ አምላክ አጠምቀከ ወሰምየከ ይኩን ስምከ ማትያስ በስመ አብ በስመ ወልድ በስመ መንፈስ ቅዱስ አሐዱ አምላክ አጠምቀከ ወሰምየከ ይኩን ስምከ ማትያስ በስመ አብ በስመ ወልድ በስመ መንፈስ ቅዱስ አሐዱ አምላክ አጠምቀከ ወሰምየከ ይኩን ስምከ ማትያስ በታቦተ አብ በታቦተ ወልድ በታቦተ መንፈስ ቅዱስ በታቦቱ ለመድኃኔ ዓለም አነኻን ተስፋ ሕይወት በስመ አብ በስመ ወልድ በስመ መንፈስ ቅዱስ አሐዱ አምላክ የቀባከ ወሰምየከ ይኩን ስምከ ማትያስ
በስመ አብ በስመ ወልድ በስመ መንፈስ ቅዱስ አሐዱ አምላክ ቀባከ ወሰሜከ ይኩን ስምከ ማትያስ በታቦተ አብ በታቦተ ወልድ በታቦተ ለመድኃኔዓለም በስመ አብ በስመ ወልድ በስመ መንፈስ ቅዱስ አሐዱ አምላክ ቀባከ ይኩን ስምከ ማትያስ በታቦተ አብ በታቦተ ወልድ በታቦተ መንፈስ ቅዱስ በታቦተ ለመድኃኔዓለም አነ ካህን ተስፋ ሕይወት الدحر يبل أنا أخذ لك عندي الدحر يبل بابا أمن بابا أمن بابي أمن وبول أمن ومنفس قدس أمن وحنت قدس بيت كريستيان وحنتي قدستي بيت كريستيان يأمن هاتي هذا السر يلا وحنت تنقط يأمن معناها هاي ياخذ من الله مسيطة እምነቴ ናይአብና ይውል ናይ መንፈስ ቅዱስ ሓንቲ ጥምቀት ዘይትትገን ብቆልዓ ተጠምቃሉ መሄድካ ናቢካ ሓላፍነትካ መንፈስ ንስኻ ኢኻ ሕዚ ሓላፍነትካ እንታይ መሄድካ ተጠምቕካላ ኣብ ንብሉ መንፈስ ቅዱስን ኢትካ ኢኻ ተምጠሉ ሕድርኻ ትፍቅዶ ገሊኻ هذا ما دحين قبل في داخل هذا المرأة በስመ አብ በስመ ወልድ በስመ መንፈስ ቅዱስ አሐዱ አምላክ አጠምቀከ ወሰሜከ ይኩን ስምከ ዳዊት በስመ አብ በስመ ወልድ በስመ መንፈስ ቅዱስ አሐዱ አምላክ አጠምቀከ ወሰሜከ ይኩን ስምከ ዳዊት በስመ አብ በስመ ወልድ በስመ መንፈስ ቅዱስ አሐዱ አምላክ አጠምቀከ ወሰሜከ ይኩን ስምከ ዳዊት በታቦተ አብ በታቦተ ወልድ أنا خان تسفى حيوات በስመ አብ በስመ ወልድ በስመ መንፈስ ቅዱስ አሐዱ አምላክ የቀባከ ወሰሜከ ይኩን ስምከ ዳዊት በስመ አብ በስመ ወልድ በስመ መንፈስ ቅዱስ አሐዱ አምላክ የቀባከ ወሰሜከ ይኩን ስምከ ዳዊት በታቦተ ወልድ በታቦተ መንፈስ ቅዱስ በታቦተ ለመድኃኔዓለም አነ ካህን ተስፋ ሕይወት
መንፈስ ቅዱስ ያምን በሐንት ቅድስት ቤተ ክርስቲያን ያምን ኃጢአት ዝስረየላ በሐንት ጥምቀት ያምን ሀይድ መስለካ ወድኻ በመንፈስ ውላድካ ቅድስት ሥላሴ ሽም አብን ወልድን መንፈስ ቅዱስን በሐንት ቅድስት ቤተ ክርስቲያን ኃጢአት ንምስትስራይ ዘይትድገም ጥምቀት ተጠሚቕካ ኢኻ ናብ ቤተ ክርስቲያን ክትመጽእ ሓላፍነትካ እዚ ብመንፈስ ውላድካ ማለት እዩ ኣብ ቅድሚ እግዚኣብሔር ከይትሕተተሉ ሕብርኻ ክትፈጥም ኣምላኽ ይሓግዝካ ኣበኒ ሃሌሉያ ለመንፈስ ዮሐንስን ሃሎ ያጠም በኖኒ በገሮ ሳሌም በማ ሂደተ ዮርዳኖስ ወብርሃነ ኢየሱስ ክርስቶስ ሃሌሉያ ወረደ መንፈስ ቅዱስ ከመዘ እሳት ወተናገሩ ነገረ ሁሉ በሐውርት ጻወን ወሰክርስቲያን እግዚአብሔር አምላኽና ብዘይትምርመር ሰብ ብምፍቃርካ ንሓደ ወድኻ ዝጠፈ በጊዕና ባኻ ክመልስ ናብ ዓለም ዝለኣካዮ ናብዚ መፍርህ ቁርባና ምንቀርበሉ ግዜ ብሓጢኣት ንድሕሪት ከይንምለስ ናባኻ ንልምና ኣለና ነዛ ባሕርና ዝፈተኻያ ብምሕረትካ እምበር ብፅድቅና ንምካሕ ኣይኮንና ነዛ ባሕርና ዝፈተኻያ መፍቀር ሰብ ደጊምና ካብ ርህራይኻ ንልምንደልና ኣለና ንዓና ንመድሃን ዝገበርካዮ እዚ ምስጢር ዝስጉእ ድመናና ናገልገልትኻን ንህዝብኻን ንኩሉ ህዝብኻን መፈራረዲ ከይኮነና ንምድሓና ንመደምሰስ በደልናን ብምንዝህላልነት መስተስረይን ዝኾነ ተዳለወ ይኹን ኣብ ወልድ መንፈስ ቅዱስ ንቅዱስ ስምካ ክብርን ምስጋናን ይኹን ሎሚ ኩሉ ሰዕን ንዘለዓለም ዓለም ኣሜን ተንስ ተሳለነ ሰላም ለኩልክሙ ደጊምና ኩሉ ንዝሓዘ እግዚአብሔር ኣቦ ጐይታና መድሓኒና ኢየሱስ ክርስቶስ ምንትር ሰሊቃና ጳጳሳትና ኣባ አንጦንዮስ ንልምኖ ኣለና ንሲመተ ክህነት ካብኡ ዝተኣመኖ ክሳዕ ዝፍፅም ንብዙሕ ዓመታት ናይ ሰላም መዋዕል ሓለዋ ክሕልወልና ብዙሕ ጸጋ ዝህብ እግዚአብሔር ኣምላኽና እዩ ልዩ በእንተ ሰላም ቤተ ክርስቲያን አቲ ቅድስት ጉባኤ እንተ ሐዋርያት ርትዕት በኀበ እግዚአብሔር ርያላ
ሐኪምና ኩለን ዝሓዘ እግዚአብሔር አብ በጎይታናን መድኃኒናን ኢየሱስ ክርስቶስ ምን ስርሰ ሊቃነ ጳጳሳትና አባ አንጦንዮስ ልመናለና ስመተ ክህነት ካብኡ ተኣመኖ ክሳዕ ዝፍጽም ንብዙሕ ዓመታትን ንናይ ሰላም መውዓል ሓለዋ ክሕልወና ብዙሕ ጸጋ ዝህብ እግዚአብሔር ኣምላኽና እዩ። ምንቲ መምህርና ርእሰ ሊቃነ ጳጳሳት ናይ ዓባይ ሃገር ኤርትራ አባ አንጦንስን ምንቲ ኣብ ርእሰ ከተማና ዝተሸመ ብፁዕ ሊቀ ጳጳስና አባ መቃርዮስን ሃይማኖቶም ቅኑዕ ምእንቲ ዝኾኑ ኩሎም ኤጲስቆጶሳትን ቀሳውስትን ዲያቆናትን ጸልዩ። ተንሥኡ ለጸሎት ተሳለን ሰላም ለኩልክሙ መንፈስከ ሕጂኻ ኩሉ ንዝሓዘ እግዚአብሔር አብ በጎይታና መድኃኒናን ኢየሱስ ክርስቶስ ንልምኖ ኣለና። ኦ መፍቀር ሰብ ካብ ርህራይኻ ንልምን እንደልን ኣለና። ኦ ጎይታ ንማሕበርና ዘክር ሞባረኮም ምንቲ ዛ ቅድስቲ ቤተ ክርስቲያንን ምንቲ ኣብ ውሽጣ ዘሎ ማሕበርን ጸልዩ። ማየበረን ባርክ ሰላም ህዝብኻ ግና ኩሉ ግዜ ፍቃድካ ክገብሩ ብበረኸትን ዝገብሩ ብበረኸት እልፍን ኣእላፋትን ትእልፍት ኣእላፋትን ብሩኻት ይኹኑ። ብሓደ ወድኻ ምስኡ ንመንፈስ ቅዱስን ብኡ ዘለካ ክብርን ስልጣንን ንዘለዓለም ዓለም ኣሜን። ናምን ባሃዱ ኣምላክ እግዚአብሔር አብ ኩሉ ገባሬ ሰማያት ወምድር ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ ኣምላክ እግዚአብሔር ኣብ ንኣምን። ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስ ህሉ ብዝኾነ ወልዳ ኣብ ዋህድ እውን ንኣምን። ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና ምእንቲ ሰብ ምእንቲ ምድሓና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ። ሰብ ኮይኑ ድማ ኣብ ዘመን ጴንጤናዊ ጲላጦስ ምንታና ተሰቕለ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ ሳልሳይ መዓልቲ ካብ ሙታን ተፈሊተንስአ ብክብሪ ናብ ሰማያት ዓረገ፣ ኣብ የማን ኣቡኡ ተቐመጠ። ከም ብሓድሽ ንህያዋንን ሙታንን ክፈርድ ብክብሪ ክመጽእ እዩ። ንመንግስቱ እውን መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ ንኣምን። ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተናገረ እዩ። ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን። ኃጢአት ንምስትስራይ ብሓንቲ ጥምቀት እውን ንኣምን። ትንሣኤ ሙታንን ንዘላለም ዝመጽእ ህይወትን ተስፋ ንገብር። ወልዝፎ ትንሣኤ ሙታን ወሕይወተ ዘይመጽእ ለዓለመ ዓለም። ንጹህ ዝኾነ ካብ ቁርባን ይቀበል፣ ንጹህ ዘይኮነ ግን ኣይቅረብ። ንሰይጣንን ሰራዊትን ብዝተዳለወ መለከት ኣብ ሓዊ ኸይነድድ ኣብ ልቡ ቂምን በቐልን ኣብ ሕልንኡ ዝሙትን ካልእ ሓሳብን ዘለዎ ኣየቕርብ። ኢደይ ካብ ስጋ ብርስሓት ከም ዘጻኽኹም ድማ ካብ ናይ ኩልኹም ሓጢኣት ንጹህ ደፊርኩም ኣብ ናይ ክርስቶስ ስጋ እንደምን ተቐረብኩም ካብኡ ምቕባልኩም ሓላፍነት የብለየን። ነዚ ናይ ካህን ቃል ዘስተሃቀረ ወይ ዝሰሓቐን ዝተዛረበን ወይ ከዓ ብኽፋት ኣብ ውሽጢ ቤተ ክርስቲያን ዝቖመ እንተሎ ንጐይታና ኢየሱስ ክርስቶስ ከም ዘቆጥዖን ኣብ ልዕሊኡ ከም ዘሽካዕለለን ይረዳእ። ኣብ ክንዲ በረኸት መርገም ኣብ ክንዲ ሕድገት ሓጢአት እውን ካብ እግዚኣብሔር ገሃነመ እሳት ክቕበል እዩ። ኦ ጐይታይን ኣምላኸይን ገባር ስርዓትን ወሃብ ሰላምን ፍቕርን ክፉእ ሕሊናን ቂምን ቅንዓትን ስጋዊ ፍትወትን ኣርሐቐለይ። ፍቅርን ሰላምን ብዘለዎ ዘመን ብሰናይ ናብርኦም ምስ ዘስመሩኻ ቅዱሳን ኣገልገልትኻ ክጽንበሩ እውን ክፈለኒ። ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ።
ምስጋና ንዘለዓለም ናትካ እሞ ንዓኻ ከመስግኑ ንኩሉ ዝኽባ ሓደ ዝገበርካዮም ንስኻ ኢኻ ለጸሎት ዮ ተሳሃለኒ ሰላም ለኩልክሙ መንፈስከ እግዚአብሔር አበይ የዘላለም ዘላኮ ለሰብህ እንበለ ሙስና ዘለዓለም ዓብይ እግዚአብሔር ንሰብ ዘይጥፋት ዝፈጠርካዮ ቀደም ብቕናት ሰይጣን ናብ ዓለም ዝኣተወ ሞት ብምምጻእ ህያው ወድኻ ብጐይታናን መድሓኒናን ኢየሱስ ክርስቶስ ዘጥፋእኻ ካብ ሰማያት ዝተረኽበ ሰላምካ ንኹላ ምድሪ መላእኻ እያ ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ፍቕርን ሰላምን ይኹን እናበሉ ባዘመስግኑኻ ስብሃት ለእግዚአብሔር በሰማያት ወሰላም በምድር ስምረቱ ጎይታ ኣብ ልቢ ኩላን ጎይታ ኣብ ልቢ ኩልና ስምረትካ ምላእ ካብ ኩሉ ርክሰትን ዕብዳንን አንጽሃና ካብ ኩሉ ቂምን ቅንኣትን ካብ ኩሉ ሕሱብ ምግባርን ሞት ካብ እተምጽእ ምዝካር ከይውን አንጽሃና ንኹልና እውን ብመንፈሳዊ ምስዓም ክንንሕድሕድና ክንስዓም ዝለዋት ግበረና ምንቲ ፍጽምቲ ሰላምን ፍቕርን ጸልዩ ንሓድሕድኩም ድማ ብመንፈሳዊ ምስዓም ሰላም ተባሃሉ ወንትመጦ እንበለ ኩነኔ እምሃብተካ ቅድስ እንበለሞ ሰማያዊት ብዘይ ፍርዲ ካብ ስጋኻን ደብካን ውህበትካ ክንቅበል ሃበና ንሳውን ሞት ዘይብላ ሰማያዊት እያ ብጎይታና ብኢየሱስ ክርስቶስ ሙስንስ መንፈስ ቅዱስን ክብርን ስልጣን ሙዘለካ ለመን ኩሉ ሰዓን ዘለዓለም ዓለም አሜን። ቅዱስ ዲዮስቆሮስ ዝደረሰው ናይ ቁርባን ምስጋና ጸሎቱን በረከቱን ምስል ሊቃነ ጳጳሳትና አባ አንጦንዮስ ምስኩልና ህዝበ ጳጳስና አባ መቃሪዎስ ምስኩልና ህዝበ ክርስቲያን ይኹን ሃገርና ኤርትራውን ብረድኤት ንዘላለም ይሐልወልና ምስለ ነብሰ አመቱ ወለተ መድህን ምስለ ኩሎም ሰማዕታት ኤርትራ ምስለ ኩሎም ህዝበ ክርስቲያን ለዓለም ዓለም አሜን። እግዚአብሔር ምስለ ኩልክሙ መንፈስከ አኩትዎ ለአምላክነ እግዚአብሔር አምላክና በረከትን ረድኤትን እምጻና ቅዳሴና ቅዳሴ መላእክት ከም ተቀበልካ ተቀበለልና መስዋዕትና ድማ መስዋዕት ቀዳሞት ከም ሰመርካ ስመረልና አውደ ዓመትና ባርከልና ቀድሰልና ህፃናት ይዕብየልና ነፍሰ ዓመቱ ወለተ መድህን ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ንበል አቡነ ዘበሰማያት
እምቅድመ ዓለም ወእስከ ለዓለም ሃሎ እግዚአብሔር በመንግሥቱ እግዚአብሔር በትስልሱ እግዚአብሔር በመለኮቱ እግዚአብሔር ቅድመ ዓለምን ክሳዕ ዘለዓለምን ኣብ መንግሥት ሎ እግዚአብሔር ብሰለስነት ሎ እግዚአብሔር መለኮት ሎም ሰማያት ከይተረበ ገጽ ምድርን ከይተረአየ ሓመልማላት ከይበቐሉ እግዚአብሔር ኣብ መንግሥት ሎ ቅድሚ ፀሓይን ወርሕን ከዋኽብትን ቅድሚ ምምላስ ብርሃናትን እግዚአብሔር ኣብ መንግሥት ሎም ቅድሚ ዝንቀሳቐስ እንስሳን ቅድሚ ዝነፍር ዓዋፍን ቅድሚ ኣራዊት ባሕርን እግዚአብሔር ኣብ መንግሥት ሎ ንኣዳም በርአዩን በምሳሉን ከይፈጠሮን ትእዛዙ እውን ከየፍረሰን እግዚአብሔር ኣብ መንግሥት ሎ ንኣብን ወልድን መንፈስ ቅዱስን ክብርን ምስጋናን ይኹን ሎሞን ኩሉ ሰዓን ዘለዓለም ዓለም ኣሜን። ምንቲ ብፁዕን ቅዱስን ርእሰ ሊቃነ ጳጳሳት አባ አንጦንዮስን ብፁዕ ጳጳስና አባ መቃርዮስን ጸልዩ። ኦ ስሉስ ቅዱስ አብ ወልድ መንፈስ ቅዱስ ፍቁራት ክርስቲያን ዝኾኑ ህዝብኻ በረኸት ሰማያውያንን ምድራውያንን ባርኽ። ጸጋ መንፈስ ቅዱስ ናባና ለኣኽ ናይ ቅዱስ ቤተ ክርስቲያን ኣብ ደገታት ብምሕረትን ብሃይማኖትን ከም ዝረኸባ ግበረልና። እምነት ቅዱስ ስላሴ ይኸውን ክሳዕ መወዳእታ ስንፋት ትፈጽመልና። ኣብ ጐይታ ኢየሱስ ክርስቶስ ዝሃመመኻ ህዝብኻ ኣብፅሓዮም እሞ ፈውሶም መገሻ ንዝኸዱ ኣቦታትናን ኣዴታትናን ኣሕዋትናን ሓትና ብኹሉ መገዲ ምርሓዮም እሞ ብሰላምን ብጥዕናን ነናቦቶኦም ምለሶም። ንፋሳት ሰማይን ዝናማትን ባርኽ። ከም መጠን ጸጋኻ ናይዚ ዓመት እዚኣ ፍረ ምድሩ ባርኽ። ኣብ ገጽ ምድርኻ ዘወትር ሓጐስን ተድላን ግበረልና። ሰላም ካጽንዓልና ኩሉ ግዜ ንኣና ሰናይ ነገር ክሓሱ ልቢ ጽኑዓት ሃያላት ዝኾኑ ምለስ። ኩሉ ሰዓብ ቅዱስ ቤተ ክርስቲያን ካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ። ወኣምላኽና ነፍሲ ወከፍ በብሱም ኣብ ቅድሚ ሃያላት ዝኾኑ ሰላም ኣብዝሓሎም። ብቁኑዕ ሃይማኖት ኮይኖም ዝሞቱን ዝዓረፉን ነፍሳት ኣቦታትናን ኣዴታትናን ኣሕዋትናን ሓትናን ዓረፍ። ነፍሲ ኣመቱ ወለተ መድን ነፍሲ ኩሎም ሰማዕታት ኤርትራ ዓረፍ። ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብመርያም ብመራሕቲ ብመጋረጃ ብመጽሓፍቲ ንባባት ብኣቑሑ ቤተ መቕደስ ንዝሓልዩ ባርኽ። ኦ ክርስቶስ ኣምላኽና ምሕረትን ምርካብ ኣብዚ ምሳና ተኣኪቦም ዘለዉ ኩሎም ራሕራሓሎም። ኣብ ቅድመ ፍሬን መደንገጽን መንበርካ ምጽዋት ንዘቕረብልካ ኩሎም ተቐበለሎም። ንተጨነቐ ሰብነት ኩላ ሓጒሳ ብፁን ማእሰት ተኣስሩን ኣብ ስደትን ኣብ መርኮን ዘለውን ብመሪን መግዛእቲ ተተሓዝኑ ኣምላኽና ብምሕረትካ ድሕኖም ኦ መምህርና ኢየሱስ ክርስቶስ ናባኻ ኣብ እንጽልየሉ ግዜ ክንዝክሮም ንዝኣዘዙና ኣብ ሰማያዊት መንግሥትኻ ዘክሮም። ንዓይኒ ኃጢአተኛ ባሪኻውን ዘክረን። ኦ ጐይታ ህዝብኻ ኣድሕን ርስኻውን ባርኽ። ንዘለዓለም ሓልዎምን ኣዕብዮምን መሃረም እግዚኦ ወተሳሃሎ ጐይታ ንሊቃነ ጳጳሳትን ንጳጳሳትን የኤጲስቆጶሳትን ንቐሳውስትን ንኹሎም ህዝበ ክርስቲያንን መሓሮምን ይቕረበለሎምን። ሰማይ ይስማዕ ምድሩን ጽንት በል መሰረታት ሕንጽውን ይደንግጹ። ተቐመጥኩም ተንሱ ብፍቓድ ኣቦ ወረደ ማርያም ታንገደ ብንጹህ ድንግልና እግዚአብሔር ተወልደ ምብራቕ ተመልከቱ። ኣብ ደንበ እንስሳ ተነብረ ገጽ በረኸት ንግስነቱ ተቐበለ። ካብ ኣጥባት ኣዲኡ መግብና ደለየ ከም ህፃናት በኸ ብገሃድ ተመላለሰ። ገንዘብ ተረአየ በብንሽቶ ዓበየ ኣብ 30 ዓመት ኣብ ዮርዳኖስ ተጠምቀ። ከም ሰብ ኮይኑ ጾም ክጸውም ኣብ በረኻ ሓደረ። ብዲያብሎስ ተፈተነ ብሓይሊ መለኮቱ ንገዛእቲ ጠልማት ሰዓረ። ተሰጥዎ ተቐበሉ። ቅዱስ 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 እግዚአብሔር ጸባዖት ፍጹም ምሉእ ሰማያት ወምድር እሳት ስብሐቲከ። እግዚአብሔር ብሰለስትነቱ ቅዱስ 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 እዩ። ንባዕሉ ንጉሥ ክነሱ ከም ግዝኡ ትሕትኑ ኣርአየ።
ተዘከረነ እግዚኦ መንግሥትከ በከመ ተዘከርኩ እቲ ንሰብ ዝፈጠረን ኣዳም ካብ በርዑት ሓጢኣት ምንትናፃ ኸውፃእ ዳውን መከራ መስቀል ዘርግሐ ቀሳውስት ኣእዳውኩም ኣልዕሎ በታ ንዑ ዝሓዙላ ለይቲ በታ ለይቲ ልእትያ ነውሪ ብዘይብለና ዳው ሕብስ ትሒዙ ኣልዓለ ነኣምን ከመ ዝንቱ ውእቱ በየማን ነኣምን ንሰማይ ናባኻ ናበቦ ጠመተ ኣመስገነ ባሪኹ ቆረሰሞ ነቶም ናቱ ቅዱሳን ደቀ መዛሙርቱ ንጽሓን ሃዋርያቱን ሃቦም እዚ ሕብስቲ እዚ ንሕድገት ሓጢኣት ምንተኻትኩም ዝቁረስ ስጋ እዩ እንኩ ብልዑ በሎም ከመ ዝንቱ ውእቱ በየማን ነአምን ማይን ወይንን ሓዊሱኻ ኣመስገነ ባረኸሞ ነቶም ናቱ ቅዱሳን ደቀ መዛሙርቱን ንጽሓን ሃዋርያቱን እዚ ጽዋዕ እዚ ንበጃ ብዙሓት ምንተኻትኩም ዝፈስስ ደመ እዩ ኢሉ ሃቦ አይሁድ ሓዝዎ ነቲ ሰራዊት መላእኽቲ ብምፍርሃን ብምርዓድን ዝቆመሉ ንዑ ኣብ መጋባእያ ቆምዎ ኣብ ዕንፀይቲ ሰቐልዎ ብመስማር ሸንከርዎ ርእሱ በትሪ ወቕዕዎ ጎኑ ብኹናት ወግእዎ ነቲ ንእስራኤል ንሰብዓይን ካብ ሓደ እምኒ ማያን ትዕዞ ስተዮም ንጽሙዕ ሓሞትን ከርበን ዝተሓወሳ ኣስተይዎ ዘይመውት ሞተ ንስ ሞት ክስዕሮ ሞተ ከምቲ ብቓል ኪዳን ነቦታት ዘተስፎም ንምዉታት ከተንስኦም ሞተ እዚኖ ነአምን እርገተከ ወዳገመ ንስባከ ወነታመነከ ንስእለከ ወናስተበቅዓከ ኣብ ዕንፀይቲ መስቀል ኣውረድዎ ቦፍታ ገነዝዎ ብሓድሽ መቓብር እውን ቀበርዎ ኣብ ሳልሰይቲ መዓልቲ ካብ ሞታት ተፈልዩ ተንሴ ናብቲ ደቀ መዛሙርቱ ተኣኪቦምሉ ዘለዉ ማእተወ ኣብ ጥርሃ ጽዮን ከዓ ተራእዮም ወብኣርባዕ ዕለት መየረግ ሰማየ አዘዞሙ እንዘይብል ጽንዕዮም ተስፋሁ ለበርብዓ መዓልቲ ኣብ ጥርሃጽያ በርብዓ መዓልቲ ንሰማይ ኣብ ዝዓርገሉ ጊዜ ናይ ኣብ ተስፋ ተጸበይሉ ኣዘዞም ኣብ 50 መዓልቲ መንፈስ ቅዱስ ከመሃልሃልታ ሓዊሰ ተዘሎም ብናይ ኩሉ ሃገራት ቋንቋታት እውን ተዛረቡ
نابز حبست زين نابز صوازن ون كما تاتوم تقدس منفس كاسدد ناي قويتانان مدحنينان يسوع كريستوس سقا اندمن كقبرون زلالم عالم بعلخا سقا يزبلع دميز ستي مساي كنبريو انا ونمسو خنبري إلكا خمس تزاربكا እግዚአብሔር አምላክና ሰናይ ህብረት መንፈስ ቅዱስ ክበና በሙሉ ልብ እንለምኖ አሎ لكل حزب خان زلالم هيوتن كبر ساعة حاتيات نمنصحن كونم هذا غير كهبوم هابن هبر بس زياك منفس
ጥበብ ዋይቴ ማህደራ አይየደ ወላ ወባይቴ ተረክበ አስረፉኖ ታን ጥበብ ሃገር አበዩ محدريا خبيت أبي وسنا خبيو أسر من قد خبي ترخبه بحر تساقيرو بقيح ورك من تشايطا لعل دمنا ديو زور داخ من يوم واتسب ما قد فلتانيو أبحك الناسب يلاك أبحك الناسب ترسعت أبها مسبرها كاف كل سب ترسع كاف كل عواف سماي وانت تحب عازف زطريو مسك زيابير تعرارخون عاز صلو موتيفتو كاب صحاين كاب كل نبرت كوخبتن تدمق مسبرها تنطاطرت كان ساخم قداميتي كوينا تركب اب ارغان كلان كله تحدث ببتولدونا من نفس صادقان تمحالالف نسا خاب كله كبر عنق تبلص خاب كله خبري كله خبراي مزازنانيو مخرن تزازنا تايو صنعاتنا يمرن ونا تايو نغستات باي نغسو حيالاتهم با صدق صحفو عبيتي با يخبرو مكواننتي با مرس منግስተ ሰማያት ይወርሱ نزفقروا تفكر نزحلو واتحلو نعاز دليو خا مغوس يرخبو مقد بمقد حق تخيد اب حقنيا سب تحدر نزفقروا طريت من تختبو من مزاقبتهم تدلاخت ملئن بازر صدق تملالس يتن كله زفلت نسو يفلطا تن كله زمرمر نسو مقد اقنعه نسون يعقوب فتاويون اسرائيل قدوسون هابو بدحرزي امدر ترايت كم سبون تملالست انه نجزا رأسا بيتها نطت شوعاتا عنوداخا قومت سبحتا حردت ناي جزا رأسا ويني أبقنا زللت ما أداونا سنادت أقلقلتا بنوي حسبكت فلتت زي بلو ناباي يلقس نابلت لا أخذنا طمع مرز قدلهم كا حبستي بلعو وين يون ستيو دنقرنا حاديكم بهوة نبرو نابلت سوعت طباب زتباه لقنا بطبحات سقوم بطبحات سقو زتبجونان بمفساس دومو زتشايطنان نزل عالم من منغستون زحرينا وهرينا لمنغسو العالم عالم
ቸልልዎ ለመድኃኔ ዓለም ስጋሁ ወደሙ ለመድኃኔ ዓለም በአሚነ ዚአሁ ለክርስቶስ ንገኒ አሬዎ ሆድ መኳንንት እለ ትቃወሞ አድቱ ርእሰክሙ ዘላለም እትነብር እግዚአብሔር ዝተሰወረን ዝተጋህደን እትፈልጥ ህዝብኻ ራእሶም ኣብ ቅድሜኻ ዲኖም ኣለዉ ስጋዊ ልቦምን እግዚኦም ምልካ ኣለዉ እሞ ኣብቲ ዝተዳለወ መሕደሪኻ ኮንካ ንኣታቶምን ንኣታተንን ባርኽ ጽን ኢልካ ጸሎቶም ስምዓዮም ብሓይሊ የማንካ ጽንዓዮም ካብ ኩሉ ክፉእ ጭንቀት ሰውሮም ርድኣዮም ሓላዊ ኩኖም ንስጋና ንነብስና ንኣታቶምን ንኣታተንን እምነትካን ምፍራህ ስምካን ወስኸሎም بحد ودخا مسلم منفس قدسن هاب كبرن سلطان ابو زلكن زلالم عالم امين سجد ለእግዚአብሔር በፍርሃት ይሰግድ ወንሴብሐከ ጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቅዱስ ነፍስናን ስጋናን መንፈስናን ትፈውስ ንስኻ ብኣፋድ ወድኻ ብጎይታናን ኣምላኽናን መድሓናን ኢየሱስ ክርስቶስ ነቦና ጴጥሮስ ንስኻ ውሒኻ ኣብ ርዛሓዊ ግዚኣን ቤተ ክርስቲያን ናይ ካህንፃየ ናይ ሰላብ ደገታት ከጥፍእዋን ከናውፅዋን ኣይኽእሉን እዮም መፍትሒ መንግስተ ሰማያት ንዓኻ ክወካ ኣብ ምድሪ ዝኣሰርከ ኣብ ሰማይ ተኣስረ ክኾን ኣብ ምድሪ ፈትሐኸ ድማ ኣብ ሰማይ ተፈትሐ ክኾን እዩ ዝበልካ ንስኻ ኢኻ ሰቡትና ንስምባረትካ ኩሎም በብስሞም ብቓል መንፈስ ቅዱስ ተፈትሑን ናፃ ዝወፁን ይኹኑ ሓጥን በደለኛም ዝኾንኩ ኣይ ብቓል ባሪኻውን ብፍልጠትን ብዘይፍልጠትን ተበደሎ ጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣጥኒኻ ሃልዎም እንተ ማሕፀንምን ከምኡኻ ሓጢኣተኛን በደለኛን ዝኾንኩ ንዓይኑ ትሕት ባሪኻ ፍትሓኒ ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ተፈትሑን ናፃ ዝወፅን ይኹኑ ሓጥን በደለኛም ዝኾንኩ ብኣይ ብቓል ባሪኻ እውን ተፈትሑ ይኹኑ ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተረቕ ናይ ሰብኡትና ንስምባረትካ ንስዖም ተቐበል ናይ ዘለዓለም ሂወት ብርሃንካ እውን ኣብርሃሎም ኦ ጎይታ ኩሉ ሓጢኣቶም እውን ሕደገሎም ንስኻ ኣለዋ መፍቀር ሰቢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባሪኻ ሓጢኣተይ ይስረየለይ ንኹሎም ሰብኡትና ንስምባረትካ እውን ካብ በደልን ካብ መርገምን ኣድሕኖም ኦ ጎይታ ብእንዛረቦም ብእንሓስቦም ኩሉ ንዓኻ እንተበደልናካ ሕደገልና ስረየልና ኣናሕስየልና ይቕረበለልና እግዚኣብሔር ኣምላኽና ንስኻ ኣለዋ መፍቀር ሰቢኻ እሞ ኦ ጎይታ ተፈታሕና ናፃ ዝወፃና ግበረና ንኩሉ ዝኾን ፍታዮም ሓጢኣተኛ ንዝኾንኩ ንዓይኒ ኣገልጋሊ ኢኻ እውን ፍትሓኒ ኦ ጎይታ ንሰሊቃና ጳጳሳትና ኣባ አንጦንዮስ ዘክሮም ንብፁዕ ጳጳስና ኣባ መቃርዮስ ዘክሮም ኣምላኽና ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና ኦ ጎይታ ንኩሎም መራሕትን ሰበስልጣንን ብጽድቅን ብሰላምን ሓልዎም ኦ ጎይታ ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣነጉንስጢስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ንዘይብለን ዘታማትን ሰቡትን ኣንስትን ኣረገውትን ህፃናትን ኣብዛ ቅድስቲ ቤተ ክርስቲያንካ ቆይሞም ንዘለዉ ህዝባን ኩሎም ዘክር ብእምነት ክርስቶስ ኣጽናዕዮም ኦ ጎይታ ብቑኑዕ ሃይማኖት ጸኒዖም ንዝመቱ ቦታትና ነዴታትና ኣሕዋትና ንሓትናን ዘክሮም ነብሶምን ምስ ኣብርሃምን ይስሐቅን ያዕቆብን ንብር ኦ ጎይታ ነብሳታ ኣግብርቲ ኳይማትከ ነብሲ ኣመትከ ወለተ መድን ነብሲ ኩሎም ሰማዕታት ኤርትራ ምስ ኣብርሃምን ይስሐቅን ያዕቆብን ንብር ንኣና እውን ካብ ኩል በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝና ድሕነና ብርክሰትን ብክሕደትን ብርክሰትን ምስ ክሓትን ለወጥ ሃይማኖቶምን ምስ ኣረማውያንን ካብ ምፅንባራ ድሕነና ኦ ጎይታ ጥበብን ሓይልን ልብን ምስ ውዓልን ኣእምሮን ሃበና ኩሉ ሰዓ ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክሳዕን ዘለኣለም ፈፂምና ከም እንርሕቕ ግበረና ኦ ጎይታ ፍቓድካን ድሌትካን ኩሉ ሰዓ ክንፍፅም ሃበና ስምና እውን ምስ ኩሎም ቅዱሳንን ሰማዕታትን ኣብ መንግስቲ ሰማያት ኣብ መፅሓፈይ ወፅሓፈልና ብጎይታና ኢየሱስ ክርስቶስ ምስኡ ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ለምን ኩሉ ሰዓ ንዘለኣለም ዓለም ግዝብን ኣብ እዝልን ኣብ ግዝብ ዝተለወጠ ግዜ ብዝሓለፈ ቀለም ብዝጎደለ ብዓይኒ ምሕረትካ ነፅረኒ ኣስተውዕል ዝተቐደሰ ስግኡን ደሙን ንዝተቐደሱ እዮም ኣሐዱ ኣብ ቅዱስ ኣሐዱ ወልድ ቅዱስ ኣሐዱ
ቅዱስ እግዚአብሔር ምስለ ኩልክሙ መንፈስከ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ
መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ ወእግዚአብሔር አምላኽና ኣብ ንስሓን ዘለዉ ህዝብኻ ተመልከት ከም መጠን ዕብየት ለዋትካ ይቕረበለሎም ከም ብዝሕ ምሕረትካውን በደሎም ደምስሰሎም ካብ ኩሉ ኩይ ከዓ ሰውሮምን ሓልዎምን ዝቐደመ ኣበሳኦም ብሰላም ይቕረ ኢልካ ነብሶም በጃኹኖም ናብ ቅዱስ ቤተ ክርስቲያንካ ጸንብሮም ብሓደ ወድኻ ብጎይታና መድሓኒናን ኢየሱስ ክርስቶስ መጎስን ምሕረትን ምስ መንፈስ ቅዱስን ምስጋና ጽናዕት ሙእ ዘለካ ሎምን ኩሉ ሰዓን ዘለዓለም ዓለም አሜን። እግዚኦ ተሳሃለነ ሰላም ለኩልክሙ ስለ መንፈስከ እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ እዩ ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ንስርየት ሓጢኣትን ዝወሃብ እዩ። እዚ ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክብር ደሙ እዩ ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ንስርየት ሓጢኣትን ዝወሃብ እዩ። እዚ ናይ ኣማኑኤል ኣምላኽና ናይ ብሓቂ ስጉኡን ደሙን እዩ። ኣሜን ኣሜን ኣሜን። ክሳዕ ዳሕረይቲ እስትንፋስ እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስት ማርያም ዝወሰደ ምስ መለኮት ሓደ ዝገበሮ ስጉኡን ደሙን ከም ዝኾነ እመን። ብዘይ ምትሕዋስን ምድብላቕን ብዘይ ምፍላይ ምልዋጥን ብዘመን ጴንጤናዊ ጲላጦስ ብሰናይ ምስክርነት ሰማዕት ዝኾነ ምእንታና ምእንቲ ህይወት ኩልና ኣሕሊፉ ዝሃቦ እዩ። ኣሜን ኣሜን ኣሜን። መለኮቱ ካብቲ ስብኢቱ ኮታ ሓንቲ ሰዓት ወይ ከም ቅጽበት ዓይኒ ከም ዘይተፈልየ እመን ካብኡ ብእምነት ንዝቕበሉ ንህይወትን መድሓኒትን ሕድገት ሓጢኣትን ክኸውን ምእንታና ኣሕሊፉ ሃቦ። ኣሜን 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 እመን። እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስጉኡን ደሙን ከም ዝኾነ ንዕኡ ምስጋናን ክብርን ስግደትን ዝግበዩ ምስ ለዋ ሰማያዊ ኣቦ ምስ መሕወይ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም ኣሜን። ዝዛረብ ነባርያኻ ኃጢአት ዘስተስሪ ይኹን ምእንቱ ደሙ ተቐበለለይ ከመይ ፍቕሪ ወድኻ ምትቐስምለካ ናቲ ሽንካርን ተቐቢለ እዩ ምስ ዳሃንኩን ሰይጣን ኣብ ውሽጢ ልብያቱ መንቱ ወጊእኒ እዩ እሞ ኦ ጎይታ ንሱ ጽንኸሳስ ስለ ዝኾነ ምሕረት ካሃበኒ ብምኽንያት ኃጢአት ቀቲልኒ እዩ ካብ ህይወተይ ካባኻ ክፈሊ ንዓይኒ ምስሓት ካብ ዘይጸግብ ደፋር ሰይጣን ኣድሕነኒ ኦ ጎይታ ንስኻ ንጉሰይን ኣምላኸይን መድሓኒን ኢኻ እሞ ሸለላይ ትበለኒ። ሰላም ለችን ዘነሰ
ሰግድ ንብለች ማርያም እምነና ሰበቋች ናዊ ተማይጸነብቺ በንታና ምቺ ወያጨማሁ ማህበረነ ዮም ድንግል ባርቺ ጸሎተ እግዝእትነ ማርያም ንግሮታ አምላክ አቤ ነፍሴ ለእግዚአብሔር ወጣት መንፈሴ በአምላክ የመድኃኔ መርያም ናሁ ዘሰጡን ኩሉ ትውልድ እስመ ገብርኤል ኃይል አብያተ ቅዱስ ሞሳል ለትውልደ ትውልድ ለይፈሮ ገብረ ኃይል መሰራቱ ሙዘረም ለሊ አቤናን በመንሰተ መልሐያና ማብቲዮም ወአቤም ለታኑ አጥቆም በረከ ተለሏን ፈነ ምራቆም ለሉላን ወተወክ በለስራርቅ በተዘከረ ሳይለ ዘበለን አቢለን አብርሃም ወለዘረ እስከ ዓለም ሰላም ሰላም ለመልካሃና ወያ ጨንበር ሳነም ጡር ዘለልዋ ለማርያም ትማጸና ዘመልከም ለዓለም ዓለም ወአዲ በሰላም ከማሂፀን ድንግል በስጋችን ጽንቶ ለብሶ ንችዳንች ዘየት መፍቀሪያ አምላክ ገብርች ዛወፈች ንግቶ ታግርር ጾሮ ታታትሮኖሶ ወሃበች ምቅብና ስጋሁ ወነብሶ ኦ ማርያም ተስፋ ለክቡፃን በጊዜ ጸሎት ወዕጣን ወበጊዜ ንጹሕ ቁርባን ለናዘዞትነኒ ውስተ ዝመካን ወላዲተ አምላክ ማርያም እንበለ ሰብሳብ ወሩካብ በይነዛ ቅሮብ ኩለሽን ሰይቃሌ ባቢ ፈትተሙ በረከታ አቡች ማዛ ከርቤ ለነዳይ ብእሲ ወለዘረከቦ መንዳቤ ህብስተ ከፈት ኢሳያስ ይወርድ መንፈስ ቅዱስ በላዕለ በስቶ ወወይኑ ተበቤል ካንጸጋ መንፈስ ቅዱስ በላይ ለዛቲ ቅድስት ቤተ ክርስቲያኑ ይበልጾሙ ከመ ቅጽበት አባላተ ክርስቶስ ይኩኑ በኃይለ ስልጣኑ እጹብ ወመንክርችኑ ሰላም ለክሙ ጻድቃን ወሰማዕት ላረኩ መዛትለት ዋና ለማንቱም በብዙ ትዕግስት ሳሉ ቅድመ ፈጣሪ በኩሉ እሳት እንበለ ንስሐ ኪያነ ይንሳነሞ ሰላም ለክሙ ጻድቃን ወዛትለት ኩሎክሙ ድዋን ሰብ አስማትክሙ ቅዱሳነ ሰማይ ወምድር ማኅበረ ሥላሴ አንትሙ በጸለትክሙ በእንተ ማርያም እሙ ተማይጸነ ለክርስቶስ በሥጋሁ ወደሙ እግዚኦ ኩነኔ ካባል ሀገር ወጥርቀ ከነ ለወልደ ሀገር አግሬር ጸራታተ እገር እቀብ ንግሣ ወሰራዊታ ለሀገሪትነ ኤርትራ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ እንተ ማርያም መሐረነ ክርስቶስ እንተ ማርያም እንተ ማርያም መሐረነ ክርስቶስ እንተ ማርያም
እንተ ማርያም መሐረነ ክርስቶስ ሃሌሉያ ጎይታ ኢየሱስ ክርስቶስ ብሓጢኣት ኣብ ተተዓሰብነት ዘይተሓድር ዝግብአኒ ኮንኩን ኣቆጢዕካየ ቅድሚኻ ብስራሕ ሰሪሐ እሞ ብኣርኣያኻን ብኣምሳልካን ዝፈጠርካዮ ስጋይን ነፍሰይን ትእዛዛትካ ብምፍራስ ኣርሲሐየ ገለ ሰናይ ግብሪ የብለይ እንተኾነ ንዓይ ምፍጣርካን ምእንቲ ምድሓነይ ሰብ ስለ ዝኾንካን ምእንቲ ክቡር መስቀልካን መሕወይ ስለ ዝኾነ ሞትካን ኣብ ሳልሳይ መዓልቲ ምትንስኣኻን ኦ ጎይታ ካብ ኩሉ በደልን መርገምን ካብ ኩሉ ዓጢኣትን ርክሰትን ተንጽሓኒ ልምነካን ምሕፀነካን ኣለኹ ነዚ ስጋኻን ደምካን ምስ ተቐበልኩ ንመውቀስን ንመፍረድና ይኹነኒ መሓረኒ ደኣ ይቕረበለለይ ኦ ህይወት ዓለም ብኡ ስሬት ሓጢኣተይን ድሕነት ነፍሰይን ሃበኒ ብክልተ ወገን ድንግል ብዝኾነት ወላዲትካ ብናይ ዮሃንስ መጥመቕ ልማኖ ብጸሎት ኩሎም ቅዱሳን መላእኽትን ብኩሎም ሰናይ ተጋደልቲ ሰማዕታትን ጻድቃንን ክሳዕ ንዘለዓለም ዓለም ኣሜን አሜን። መሐረ አምላክ መሐረና ይቅረ ባህለ አምላክ ቅረበለልና መስዋዕትና ተቀበለልና ንበልዖ ቅዱስ ስጋኻ ንሰትዮ ክብር ደምካን ድማ ሓጢኣትና ደምሲሱ ከም ቃልካ ኣብ የማንካ ዘቕምጥ ምስ ቅዱሳንካ ዘንብር ግበረልና ውደ ዓመትና ባርኸልና ቀድሰልና ትንበልዖ ስጋኻ ንሰትዮ ክብር ደምካን ክብሪ ዘለዎ ትንሣኤ ተንስኡ ብክብሪ ዝዕርግ ግበረልና ንበል አቡነ ዘበሰማያት በስመ አብ ወወልድ ወመንፈስ ቅዱስ አሐዱ አምላክ። ሃይማኖተ አበው ናይ አርዮስፋጎስ ናይ ሃገር አትናስ ኤጲስቆጶስ ዝኾነ ዲዮናስዮስ ሰብዓ ሐዋርያት ናብቲ ሰዓቢ ሐዋርያት ናብቲ ረዲ ጳውሎስ ዝነበረ ናብ ጢሞቴዎስ ኣብ ዝጽሓፎ መልእኽቱ ከም ዝበለ ዘይምርመር ክብርን ምስጋናን ብህድኣት ነቕርብ ናብ ላዕሊ አንቃዕሪርና ንለምን ሽዑ ካብ መለኮታውያን መጻሕፍቲ ብርሃን ክበርሃልና እዩ ካብኣቶም ድማ በስማት ቅድስ ሥላሴ ክንበርህ ኢና እዚ እውን እምነትና እዩ ንስሉስ ቅዱስ ከዓ ንኩሎም ብርሃናውያን ኩሉ ፍልጠት ካብኦም ስለ ዝኾነ ነመስግኖም ኣባና እውን ካብ መጻሕፍቲ መለኮት ኣምሳሎም ፍልጠት ተሓዲሮምልና እዮም ከመይ ንሳቶም ንኩሉ ፍጥረት ኣብ ሰማይን ኣብ ምድርን ካብ ዘይምህላው ናብ ምህላው ኣካል ዘም ኣካል እዮም ንሳቶም ገዛእቶምን ህይወቶምን ነቶም ካብኦም ዝርሕቁ ድማ ንኩሉ ፍጥረት ይቕረብ ሃልቲ ስለ ዝኾኑ ዝሓርዩን ዝቕበሉን እዮም ሰብ ካብ ኣርኣያ ንጽህና ክፍለ ከሎ ድማ ነቲ ዝዓበየ ይሕድሱ ንድኹማት ጽንዓቶም ንጽኑዓት ሓይሊ ነቶም ናብኦም ዝቐርቡ ድማ መራሕቲ እዮም ዘብርሁ ብርሃናት ነቲ ፍጹም ዝኸውን ፍጹም ዝገብሩ ንባሕታዊ ዝወሃድዎ ንኩሎም ሕያወት መላእኽቲ ሰየምቲ ነቶም ዝግብኦም ወሃብቲ ሕቡእ ጸጋ ንሳቶም እዮም ህይወት ህያዋን ንሳቶም እዮም ንኩሉ ዝፈጠሩ ዘለኣለም ህልዋን ዝኾኑ ፍጥረት ዝሓዙ እዮም ካብ ምባል ቃልና ይንኸልን ህይወቶምን መበቆሎምን ካብ ዘይምንባር ናብ ምንባር ዘምጽእዎ በብስርዓቶም ዝሰርዕዎ እዮም ኩሉ ሰናያት እውን ዝፈጠሩ እዮም ነዚ ካብ መጻሕፍቲ መለኮት ዝተምሃርናዮ ካልኣይ ከዓ ነቶም ብንባብ መለኮት ዘመስግኑ ምእመናን ከምቲ መጽሓፍ ንስኻትኩም ኣማለኽቲ ኢኹም ኩልኹም እውን ደቂ ትልዑል ኢኹም ዝበሎ ኣማለኽቲ ተሰሚዮም ረኸብናዮም እዚ ድማ ግብሪ መለኮት ሥላሴ እዩ ምእንቲ እዚ ነገር እዚ መለኮት ዝዛረቡ ኩሎም ነዞም ሰለስተ ኣካላት የመስግኑ እቲ ዘይምርመርን ዘይፍለን ሓድነቶም እናመሃሩ ድማ ንዓቶም ንበይኖም የገልግሉ ሓደ ሓይሊ እዮም እሞ ንሳቶም ልዕሊ ኩሎም ፍጡራን ልዑላን እዮም ምእንቲ እዚ ሓደ ይኾኑ ናይ ሥላሴ ገጻት በብመልክዖም ክፍለዩ ከለዉ ብተዋህዶ መለኮት ፍጹም ሓደ እዮም ሓደ ክንሶም ከዓ ኣብ ወልድ ወመንፈስ ቅዱስ ተባሂሎም ብሰለስተ ኣካላት ክግለጹ ከለዉ ሰለስተ እዮም እሞ ኣመስግንዎም ኣብ ብርሃን እዩ ካብ ኣብ ዝተወልደ ቃሉ ወልዲ ከዓ ብርሃን
ዝኾነ እዩ ካብ ኣብ ዝወፀ መንፈስ ቅዱስ ከኣኸሙ ብርሃን ዝኾነ ብርሃን እዩ ካብ ኣብ ዝኾነ ልደት ወልዲ ዝሰረፀ መንፈስ ቅዱስ እጹብ ድንቂ እዩ መርሚርካ ዘይብጻሕ ልዕሊ ኩሉ ሕሊና ልዑል እዩ ኩሉ ኣብ ልዕሊ ምድሪ ገዛእ ዝበሃል ካብኦም እዩ ከመይ ንሳቶም መበቆል ኩሉ ፍጡርን ኩሉን እዮም ኩሉ ክፍጠር ዝበቕዐ ድማ ብሕያውነቶም እዩ ብባህሪኦም ፈላጣትን ሕያዋትን እዮም እሞ ኣመስግንዎም ኩሎም ሰብ ብዘይ ጥፍኣት ፍጹማት ኮይኖም ኣብ ዝድሕንሉ ግዜ ብመጠን እቲ ንሰብ ዘለዎ ፍቕሪ ብኣርኣያቶም ቁኑዓት ኣገልገልቶም ይጥምትዎም ምክንያቱ ብሓቂ ተስፋና ካብ ኩላቶም ብሓደ ኣካል እዩ ንዓቶም ንበይኖም ኣብ ደቂ ሰብ ምሕደሪ ሓረዩ ወልዲ ዋህድ ኢየሱስ ክርስቶስ ድማ ብስምረት ኣቦኡን መንፈስ ቅዱስን ሰብ ክኸውን ኣብ ማሕፀን ቅድስት ድንግል ማርያም ሓደረ እጹቡን ድንቅን ብዝኾነ ምስጢር ከዓ ካብኣ ተወልደ በረኸቶምን ረድኤቶምን ናይዞም ሰለስቱ ምዕት ምስ ኩላህና ይኹን ኣሜን ጸልዩ በእንቲአነ ወበእንተ ኩሎሙ ክርስቲያን እለ ይቤሉነ ግበሩ ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰብሖ ወዘምሮ ለጸዋዕከ ወለቀደስከ ቅዱስ ቅዱስ ስሉስ ዘይግነ አበኒ ከመ እንሣእለ ሕይወት ዘንተ ሥጋ ወደም ዘንበለ ሀበኒ ክበር ፍሬ ዘያሰምረ ከማስተሪ ለስብሐቲከ ወየውለም ዘይገብር ዘዚአከ ፈቃድ በተአምኖ ጽዋከ አሜን አሜን። ስጋ አማኑኤል አምላችን አሜን አሜን። ስጋ አማኑኤል አምላችን እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም። እስመ ኃያል እኩት ወስቡህ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡህ ወለከ ስብሐት
ስብሐት ለዓለመ ዓለም እስመ ኃያል አንተ እቁት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እቁት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እቁት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እቁት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እቁት ወስቡሕ ወለከ ስብሐት ለዓለመ እስመ ኃያል አንተ እቁት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እቁት ወስቡሕ ወለከ ስብሐት ለዓለመ እስመ ኃያል አንተ እቁት ወስቡሕ ወለከ ስብሐት ቅዱስ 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 ስሉስ ዘኢይትነገር ሀበኒ ከመ ይንሣእ ለሕይወት ዘንተ ሥጋ ወደም ዘእንበለ ኩነኔ ሀበኒ እግበር ፍሬ እምረከ ከማስተሬ ለስብሐቲከ ወየውለከ ዘገብር ዘዚአከ ፈቃደ በተአምኖ ጽየዋከ አብ ግሥትከ ይትቀደስ እግዚኦ ስምከ ላዕሌነ እስመ ኃያል አንተ እቁት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እቁት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እቁት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እቁት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እቁት ወስቡሕ ወለከ ስብሐት
ለዓለም ዓለም ኃያል አንተ እቆት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ እቆት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ እቆት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ እቆት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ እቆት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ እቆት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ እቆት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ እቆት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ እቆት ወስቡህ ወለከ ስብሐት ለዓለም ዓለም ለእግዚአብሔር በጽና ኃይሉ ይኩነነ ፈውሰ ዘተመጠ እግዚአብሔር አምላክነ ወንጉሰይን አምላኽን ልዕለ ብለካ ኣለኹ ንስምካ ነመስግና ኣለኹ ለምን ኩሉ ሰዓን ዘላለም ዓለም አሜን። አቡነ ዘበሰማያት ተባነ እግዚኦ እምስጋሁ ቅዱስ ወእም ደሞ ግብር ለክርስቶስ ኩሉ መዓልቲ ባረኸካ ንስምካውን ምስጋና ቅርብ ንዘላለም ዓለም አቡነ ዘበሰማያት
ይታበነ እግዚኦ ወሰመንሱት ወናይኩ ይደልወነ ከመ ነሳተፈ ምስጢረ ክብርተ ወቅድስተ አፈይ ምስጋና እግዚአብሔር ይዛረብ ስጋ ዝለበሰ ሁሉ ድማ ንቅዱስ ስሙ የመስግን ዘላለም ዓለም አቡነ ዘበሰማያት ይትባረክ እግዚኦ ከም ብሓድሽ ኩሉ ንዝሓዘ እግዚአብሔር አብ በጎይታና መድሓኒናን ኢየሱስ ክርስቶስ ንልሙኖ ኣለና ልማኖና ይንዓቐና ይተቆጣዓና ንምሕረቱ እውን ካባና ይርሓቐን እሞ እስመ መሃሬ ውእቱ እግዚአብሔር አምላክነ ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምታ ብሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎም ሃበና ንሕና ንዝበደልና በደሎም ከም ዝሓደግናሎም በደልና ናበሳና ይሕደገልና ካብ ኩሉ ክፋ ድሕነና እምበር ኣብ ፈተና ኣይተትወና መንግስትን ሓይልን ክብርን ምስጋናን ንዘለኣለም ናትካ እሞን ኦ እግዝእትየ ማርያም ና ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኺ ድንግል ብስጋኹን ድንግል ኢኻ ደ እግዚአብሔር ጎይታ ሰራዊት ሰላም ለክለኹ ንስኺ ኸበንስ ብርኽቲ ኢኺ ፍረኸ ንስኹም ብርኽዩ ኦ ምልዕተ ጸጋ እግዚአብሔር ምሳኺዮ በስቲ ደስ ይበልኪ ሓጢኣትና ንሓድገልና ፍቅሮ ወዲ ኢየሱስ ክርስቶስ ምእንታና ምሕረት ለምንልና እወ ጎይታ ናይ ኩሉ ኣምላኽ ኢኻ እወ ጎይታ ናይ ኩሉ ንጉስ ኢኻ እወ ጎይታ ኩሉ ዝሓዝካ ኢኻ እወ ጎይታ ንኩሉ መላኺ ኢኻ እወ ጎይታ ናይ ኩሉ መድሓኒ ኢኻ እወ ጎይታ ናይ ኩሉ ፈራዲ ኢኻ እወ ጎይታ ናይ ኩሉ መሕወይ ኢኻ እወ ጎይታ ንኩሉ መጋቢ ኢኻ እወ ጎይታ ንኩሉ ሰሳይ ኢኻ ስጋ ወድኻ ምስ ስጋና ሓደ ከም ዝገበርካ ደም ቅቡእኻ ምስ ደምና ከም ዝሓወስካ ከምኡ እውን ንዓኻ ምፍራሕ ኣብ ልብና ሰናይ ኣምልኾትካ እውን ኣብ ሕልና ነሕድር ንሕና ስጋውያን ኢና እሞ ሕጊ ስጋ ንሓስብ ግብሪ ስጋውን ኢና ንገብር ብመንገዲ ስጋውን ኢና ንነብር ንስኻ ደኣ መንፈሳዊ ግብሪ መሃረና መንፈሳዊ ሕጊ እውን ኣለብመና ንስኻ ንዓና መንገዲ መንፈስ መርሓና ንዓና ንሓጣን ተዳ ምሕርካና ሽዑኻ መሓረት ትበሃል ንጻድቃን ዝኸም ግብሮም ኢኻ ትፈድዮም ዝቐደመ በደልና ይትዘክሮ ጎይታ ምሕረትካ ቐልጢፍ ይምፃና ናባኻ ንጠርዕ ናባኻ ንእዊ ናባኻ ንምህለል ኣለና ንዘለኣለም ዓለም ኣሜን ሃቤከ ንጸርህም ሃቤከ ናወዩ ሃቤከ ናባኻ ናብትኽእል ኩሉ እትኽእል ኣምላኽና ናባኻ ንጠርዕ ናባኻ ንእዊ ናባኻ ንምህልል ተኳሕኩሕኻ ትኸፍት ተለሚንካ ትህብ ተፀዊዕኻ ትሰምዕ ኣምላኽና ንስኻ ኢኻ እሞ ናባኻ ንፅዋዕ ኣለና ኩነታትና መንገድና ኣቕናዓዮ ቀይረልና እግዚኣብሔር ኣምላኽና ኣብ ልዕሊ ህዝብኻ ዘሎ መዓት ክትቅንጥጠልና ንልምነካ ኣለና ኦ ጎይታ ዝበላዕናዮ ስጋኻ ሰተናዮ ደምካ ቁስሊ ስጋናን መንፈስናን ሕማም ሓጢኣትናን ሕማም ስጋናን ዝፍውስ ክትገብረልና ንልምነካ ኣለና ኦ ጎይታ ከም ቃልካ ምሳኻ ዘንብር ክትኮነልና ድማ ንልምነካ ኣለና ኩሎም እግዚኣብሔር ኣምላኽና ሎሚ ስጋኻን ደምካን ዝተቐበሉ ድማ ኩሉ ሕማም ዓይነት ሕማም ፈውሲ ክትገብረሎም ንልምነካ ኣለና ቃልካ ከምኡ እሞ እግዚኣብሔር ኣምላኸይ ነቶም ካባኻ ሪሕቕና ሓይልና ዘለና ድማ ናባኻ ክትቕርበና ንልምነካ ኣለና እግዚኣብሔር ኣምላኽና ሰላምካን ረድኤትካ ንሃገርና ንቤተ ክርስቲያንና ናውርድ ነዛ ዘለና ሃገር ሰላም ኣብዝሓላ ንዓለም ምእታይድካ ኢድ ምሕረት ዘርግሕ ዝሓመሙ ህዝብኻ ፈውሶም ተኣስሩ ፍትሓዮም ተጨነቁ ኣርህወሎም ፋሒሎም ዘለዉ ኣክቦም ጠምዮም ፀሚኦም ዘለዉ ድማ ኢድካ ኢድ በረኸት ዘርግሓሎም ዝናም በረኸትን ዝናም ጠልን ኣብ ዘድሊ ስፍራ ብዓቐን ብህድኣት ከተውር ዘለና ድማ ንልምነካ ኣለና ነብሲ ባርያኻ ወለተ መድህን ነብሲ ኩሎም ሰማዕታት ኤርትራ ገነት መንግስቲ ሰማይ ዓርፈልና ንዝሓዘኑ መፀናንዕ መንፈስካ ስደደልና
نبل أبونا ذا بسمايات بسمايات نبر أبونا سمكا يقدس منقصتها تمسا وارقا خمتا بسمايكم ودما مدريخون عيلة نجيرانا لهم هابنا احنا نزودلنا بدلهم كم تحرقنا لهم بدلنا نابسنا حدقلنا كاب كل غفاد حنا نمبر فتنا يتتونا منقصتين حيلين كبرين نزل عالمنا تقايم آمين وادينا قدس ننقل مريم بنا قدس قبرين ملاك سلام لك الله بحنا خير ننقل بسقاهون ننقل خي أدك زيابير قيتا سراوي سلام لك الله نسخي خبنا سبرختي خي فرما تنكم برخي وملت تقاك زيابير مساخي وبست داسي بركي هاتياتنا حرقلنا نفوق رضي يذكر سوس من تانا محد لمن النامين بسم آب وولد ومنفس قدوس هادو أملاك زخبركم حزب እግዚአብሔር كمي حديركم لحند حديركم روح ፈጣሪና ክሳብ ሰዓት ዚ ብድሓነ ሰላም ዓቂቡ ኣብዚ ቅዱስ ኣምልኾ ናይ ቅድስት ቤተ ክርስቲያን ንውዳሴ ንቅዳሴ ንቁርባን ንኩሉ በረኸት ክንጋባእ ስለዝፈቀደልና ናይ ባህር ምስጋና ይብፅሓዮ ኩልኹም ነዚ ኣገልግሎት ቅድስት ቤተ ክርስቲያን እናባሃክሞን እናናፈቅኩሞን በዚ ዘሎ ህልው ኩነታት ግዝያዊ ሕማም ኣብ ቅድስት ቤተ ክርስቲያን ክትመፁ ዘይከኣልኩም ኣበባይትኹም ኮይንኩም ነዚ ቅዱስ ኣገልግሎት ትካታተሉ ዘለኹም ህዝበ እግዚአብሔር ቅድስት ቤተ ክርስቲያን እሴተ ጻድቃን ኣስበ ትሑታን ንኽፈልኩም ትብል እዚ ኩነታት ዝሓሊፉ ከዓ ብሕብረት ኣብዚ ኣፀድ ቅድስት ቤተ ክርስቲያንና ንውዳሴ ንኣምልኾ ንንስሓ ንቁርባን ክንጋባእ ናይ እግዚአብሔር ቅዱስ ፍቃድ ይኹነልና በዚ ሰዓት እዚ ብሕማም ምኽንያት ተደኒሶም ኣብ ገዛውቶም ኣብ ሆስፒታላት ኣብ ቤት ማእሰርቲ ንዘለዉ ኩሎም እሱራት እግዚአብሔር ፈውሰ ምሕረት የውርደሎም ንኩሎም በዚ ሰዓት እዚ ኣብ ፀገም ኣብ ፀበባ ኣብ ሽግር ንዘለዉ ረህዋ ሰላም ቅሳነት ዕረፍቲ ይሃቦም ብሞት ስጋ ንዝተፈልዩና ገነት መንግስተ ሰማያት የዋርሶም ኣብ መሪር ሓዘን ንዝርከቡ ሩሕሩሕ ፈጣሪና ደበሳ ቅዱሳን ይደብሶም ንዓና ከዓ ዘስተውዕል ኣእምሮ ሂቡ መወዳእታና የፀብቐልና ሰብ ካብ ኣፍ እግዚአብሔር ብዝወፅእ ቃል እምበር ብንጌራ ጥራይ ኣይነብርን እዩ ምእንቲ እዚ ቅድስት ቤተ ክርስቲያን ንበረኸት ክኾነና ንፈውሲ ስጋ ክኾነና ንህይወት ዘለኣለም ክኾነና ቅድስት ቤተ ክርስቲያን ሰሪዓቶ ኣቦና መራሕ ቅዳሴ ዘንበቡልና ናይ ሰዓት ዝቅዱስ ወንጌል ወንጌላዊ ቅዱስ ዮሐንስ ኣብ ዝፀሓፎ ምዕራፍ 14 ካብ 1 ክሳብ 12 እዩ ክጅምር ከሎ እንታይ ዝብል
ልብኹም ኣይሸበር ልብኹም ኣይሸበር መለኮታዊ ናይ ተስፋ ቃል ናይ ምጽንናዕ ቃል መረጋጊኢ ዝኾነ መቕሰኒ ዝኾነ ቃል እዩ ልብኹም ኣይሸበር እዩ እወ ስለምንታይ ልብና ዝሽበር ዘሸብር ነገር ስለ ዘሎ እዩ ልብና ይሽበር ሻቐል ይስንብድ ይፈርሕ ይጠራጠር ነዚ ኩሉ ግን መድሃኒት ኣለዎ እዩ እወ ዘለናዮ ሕማም ከቢድ ወግን ኢድ እግዚአብሔር ከኣኻኡ ትኸብድ እግዚአብሔር ነዚ ምእላይን ነዚ ምፍታሕን ዓቕሚ ኣለዎ ፍቓድ ኣለዎ ስለዚ ልብኹም ኣይሸበር በኣምላኽ እመኑ በኣይውን እመኑ ነቲ ኩሉ ዝኸብደና ነቲ ኩሉ ዘጠራጥረና ነቲ ኩሉ ዘቐንዝወና ነቲ ኩሉ ቅሳነት ዝኸልኣና መፍትሒ ኣለዎ ኣብ እግዚአብሔር ምእማን እግዚአብሔር ነቲ ከቢድ ሕማም ክፍውስ ስልጣን ኣለዎ ፍቓድ ኣለዎ እግዚአብሔር ነቲ ከቢድ ጾር ከቕልል ስልጣን ኣለዎ እግዚአብሔር ነቲ ፍርሒ ናብ ቅሳነት ክመልሶ ስልጣን ኣለዎ ሓይሊ ኣለዎ ፍቓድ ኣለዎ ስለዚ ልብኹም ኣይሸበር በኣምላኽ እመኑ በኣይውን እመኑ ልብኹም ኣይሸበር ኣነ ሰላም ክህበኩም እየ ኣብ ቁፅሪ 27 ምስ በጽሐ ሰላም ህበኩም ሰላመይ እውን ክሓድገልኩም እየ እታ ኣነ ዝህቦ ሰላም ከምቲ ዓለም ትህቦ ሰላም ኣይኮነን እታ ኣነ ዝህበኩም ፈውሲ ከምቲ ዓለም ትህቦ ፈውሲ ኣይኮነን እታ ዓለም ትህበኩም ተስፋ ከምቲ ኣነ ዝህበኩም ተስፋ ኣይኮነን እታ ዓለም ትህበኩም ህያብ ከምቲ ኣነ ዝህበኩም ኣይኮነን እቲ ናይ ዓለም ህያብ እቲ ናይ ዓለም ተስፋ እቲ ናይ ዓለም ሰላም ኣብ ደቃይቕ ይዝረግ ኣብ ደቃይቕ ዝቕህም ኣብ ደቃይቕ ዝጠፍእ እዩ ከምኡ ምዃኑ ከዓ ዓይንና ይርኢ እዝንና ይሰምዕ ኣሎ እቲ ኣነ ዝህበኩም ሰላም ከምቲ ዓለም ትህቦ ሰላም ኣይኮነን እቶም ልብኹም ኣይሸበር ዝበሎም እሞ ነቲ ቃል ዝኣመንዎ ነቲ ቃል ዝሰዓብዎ ነቲ ቃል ዘገልገልዎ ኣብ ህይወቶም ህያው ኮይኑ ሰሪሕሎም እዩ ኣብቲ ዘሸብር ግዜ ናብ ህድኣት ኣብቲ ዘፍርሕ ግዜ ናብ ትብዓት ኣብቲ ዝኸብድ ግዜ ናብ ምቕላል ኣብቲ ናይ ሓዘን ግዜ ናብ ሓጎስ ለዊጥሎም እዩ ከምኦም ይለውጠልና እግዚአብሔር ነቶም ከምኡ ዝተገብረሎም ሰብ ውዕለት ንኣብርሃም ኣብ ስደት ንያዕቆብ ካብ ስሕለት ንይስሐቅ ካብ ስሕለት ሰይፊ ንያዕቆብ ኣብ መገዲ ንዳንኤል ካብ ኣባ ናብስቲ ንሶስና ካብ ኢድ ረበናት ነቶም ሰለስተ መንእሰያት ካብ ጉሁር ሓዊ ዘድሓንካዮም ስልጣን ዘለካ እግዚአብሔር ኣምላኽና ንስኻ ኢኻ ልብኹም ኣይሸበር በኣምላኽ እመኑ በኣይውን እመኑ ኣብ ቤት ኣቦይ ብዙሕ ማሕደር ኣሎ እዩ ከይደ ስፍራ ከዳልወልኩም እየ ኢሉ ንዓና እዩ ዝኽሉ ከይደ ስፍራ ከዳልወልኩም እየ ኣብቲ ኣነ ዘለኽዎ ምእንቲ ክትህልው ከዓ ተመሊሰ ክወስደኩም እየ ሰላም ክህበኩም እየ ሰላመይ እውን ክሓድገልኩም እየ እቲ ኣነ ዝህበኩም ሰላም ከምቲ ዓለም ትህቦ ሰላም ኣይኮነን ሎሚ ናይ ዓለም ሰላም ንሪኦ ኣለና ሎሚ ክኢላታት ብክእለቶም ክፍወስሉ ኣብ ዘይኽእሉ ሓያላት ብሓይሎም ክፍወስሉ ክድሕንሉ ኣብ ዘይክእሉ ሰበስልጣን ብስልጣኖም ክፍወስሉ ኣብ ዘይክእሉ ኢድ እግዚአብሔር ኣብ ሙሉእ ዓለም ካብ ጫፍ ናብ ጫፍ ኣብ ተዘርግሓሉ ቅንያት ግዜ ኢና ዘለና እዩ ስለዚ እቲ ኣነ ዝህቦ ከምቲ ተኣነ ዝህበኩም ሰላም ከምቲ ዓለም ትህቦ ሰላም ኣይኮነን ነባሪ ሰላም ነባሪ በረኸት ነባሪ ጸጋ ምሳይ ኣሎ ኣነ ሰላመይ ክህበኩም እየ ሰላመይ እውን ክሓድገልኩም እየ ልብኹም ኣይሸበር ኣይትፍርሁን ኣይትሰንብዱን መን እዩ ከምኡ ዝብለና ዘሎ ስለምንታይ እዩ ከምኡ ዝብለና ዘሎ
أب رومي معرف عسرته كابتلهم عند استنبق قصر عسر سلسة نفس وكف سم እግዚአብሔር ዝጽውዕ ዘበለ خدحنيو نسو حدا قويتا إيو نتم ዝጽውዕዎ ኩሎምን ሃብታም እሞ ኣብ መንጎ ኣይሁዳውን ጽርዓውን ሌላን ጉሌላን የልቦን ነቶም ዝጽውዕዎ ሃብታም እዩ ዘይወድኦ ሃብታም ዘይጎድሎ ሃብታም ኩሉ ዝኽእል ንኩሉ ዝፈልጥ ንኩሉ ዝፈርድ ዝነበረን ዘሎን ንዘለዓለም ዝነብር እዩ ነፍስ ወከፍ ስም እግዚአብሔር ዝጽውዕ ከዓ ክድሕን እዩ እቲ ብእምነት ዝጽውዕ እቲ ብሓቂ ዝጽውዕ እቲ ብትብዓት ዘውጽውዕ ነፍስ ወከፍ ስሙ ዝጽውዕ ዘበለ ክድሕን እዩ ከመይ ንሱ ሃብታም ኢሉ ببهريو هبتاميو أبو صراون أيهوداون ليلان قليلان زبهال يبولون نخلو بمعرز مجب نخلو بمعرز فرد نخلو بمعرز قاسي نخلو بمعرز حلو إيو سلازها إيو لبخوم أي شبر لبخوم أي شبر صورنا مس أملاخ اللو قداينا أملاخ فلتويو دليتنا أملاخ فلتويو دليتو خا أبانا خا سناي فقاد إيو نسخاتكم قا كفاءات كلهم ندقهم سناي هياب مهاب كفلتكم اتسمايا وبهم قدا نتوم بحق زسوعو كندي أبزحيو سناي زيه بومي لبهم أي شبر بأملاخ أمنو بأيون أمنو سلازي كابانا زدليو نجر جنالوي اتي كابون دليو كله تقسانت تسلام تبرخت تعرفتي اتتعنا اتفوسي كالرخبون تغينا كابانا زدليو خالوي قدس بيت خريستيان سريعاتو دي أكون أقدم أبيل زنبابو أب قدامي ملغت بيتروس معراف كلته حاتيات ناقبركم موقعة تتعقسكم انتايتم كحت اللوو سناينا قبركم مكران تتعقسكم قنا ازي أبكر ما أملاح قبوليو نزيخم تسوعكم مو كريستوس كا من تعسى أسروخ تسعبو أرايا حديقلكم من تاخم مكراس أقبي نسو حاتيات زي قبره تنقلون أبعافو زي ترخبه مسرفو مليسو زي صرفه مكرا مسس قبوخا نتبقن عناز فرد أحليفو نجروها بنبر زي فرارحه نحاتيات ميثناس نصدق من تخنبر نسو بعلو نحاتياتنا أبسقو أبعنشي تصرو بمسكوليهم زحوهم كم التبارر باقيع نيركم يخوم حجقنا نابتقواساهم حلاو نفساتكم تمليسكم اللهم سلقالاتو እግዚአብሔር ዝተመስገነ ይሁን ቀዳማይ ጴጥሮስ ምዕራፍ 2 ቁጥር 24 نحاتيات ميتكم نهيوت ምእንቲ ክትነብሩ ኢሉ ኣብ ሓጢያት መይትኩም ኣብ ህይወት ምእንቲ ክትነብሩ ንሱ በጃሃኩም ሓለፈ ከም ተባረራ ኣባጊዕ ጠፊእኩም ነበርኩም ሕጂ ግና ናብ ተሓላዊኹምን ጓሳኹምን ናብ ሕያዋይ ጓሳ ተመሊስኩም ኣለኹም ልብኹም ኣይሸበር ኣብ ሓጢያት መይትኩም ኣብ ጽድቂ ሕያዋን ምእንቲ ክትኮኑ نحاتيات فنفينكم عبصد كم انت ختنبرو نسو من انتخاتكم بجا حلفي سلازي لبخو ما يشبر بأملاخ امنو بأيون امنو إذا قال زي ملكوتها وقاليو سماين مدرين كحلف زي حلف قال إيو نزق امنتنا خنصنع نزق امنتنا كنبرتع انتي أقدمو زتنبه قبر هواريات معراف حاجة اتوم هواريات قويتا خعرق كله نسمايات كتموتو كله اتوم ملاخ تقن انتاي كتموتي يوم داليومو نمسؤو ختموتو داليوم ازي حجي كعرق تري وزلهم كوم خاني كملسيو خمسي كم تقالو كيدا سفرا خدال والكمي سفرا مسدال وخلكم تمليسي كوسدوكمي نزل عالم كأب حقوس ببركات بصدقي مساي كتنبريهم أبرا يوحنس معرف حدا قصر شوعات إنه بدمنا يمسالو عينتهم زوجوا وخا
ክሪኦ እነ እዩ ብግርማ መንግስቱ ብኸበበት ስብኢቱ ስለዝመጽእ ኣዒንቲ እተን ዝወግኦ ክሪኦ እነ እንሆ ብደመና ይመጽእ ኣሎ ኩሉ ፍጡር ከዓ ክሪኦ እዩ ስለዚ ንምንታይ ንሰማይ ትጥምቱ ንምንታይ ምዕራጉ ትጥምቱ ክምለስ እዩ ክመጽእ እዩ ስለዚ ኸኣኒ ትንሳኤኻ ዕርገትካ ዳግም ምምጻእኻ ንኣምን እናበለት ቤተ ክርስቲያን ኩሉ ግዜ ብጸሎትን ብመዝሙርን ትሕዞ እዩ ስለዚ ሰላመይ ክሓድገልኩም እየ እቲ ኣነ ዝህቦ ሰላም ከምቲ ዓለም ትህቦ ሰላም ኣይኮነን እቲ ኣነ ዝህቦ ሰላም ፍሉይ ዝኾነ ሰላም እቲ ኣብ ነቢይ ዳንኤል ዝነበረ ሰላም እቲ ኣብ ሰለስቱ መንእሰያት ዝነበረ ሰላም እሱ እዩ እቲ ናተይ ሰላም ዳንኤል ነቢይ ዳንኤል ኣምላኽካ ኸሓድ ኣብ ጣዖት ስገድ ኣብ ጣዖት እንደዘይሰገድካ ኣምላኽካ እንደዘይከሓድካ ግን ናብ ጉድጓድ ኣናብስቲ ክትድርበ ኢኻ ኣናብስቲ ከዓ ክበልዑኻ እዮም ዳንኤል ግን ኣነ ንኣምላኸይ ኣይክሕድን ኣብ ጣዖት ኣይሰግድን ኣምላኸይ ኣይክሕድን ኣብ ጣዖት ኣይሰግድን ፈቓዱ እንተኾይኑ ጎይታይ በናብስቲ ተበሊዐ ብስጋት ተጎዲኤ ብነፍሲ ህያው ኮይነ ክነብር እየ ዝደሊ ኣምላኸይ ኣይክሕድን ኣብ ጣዖት ኣይሰግድን ኣናብስቲ ከም ዝበልዑ ጠፊእዎ ኣይኮነን እዩ እንተኾነ ብኸምዚ ስለ ዝተኣመነ እግዚኣብሔር ከኣኒ እቶም ኣናብስቲ ልክዕ ከም ደማሙ ወይ ከም ኮራኩር ኣኽላባት ከይተንከፈትዎ ሓዲሮም እዩ ስለዚ ኣኻ ቅድስቲ ቤተ ክርስቲያን ወለ ዳንኤል እምኣፈ ኣናብስት እናበለት ኩሉ ግዜ ነዚ መዝሙር እዚ ትዝምሮን ትጽልዮን እዩ ስለዚ ከዓ እቲ ቃል እግዚኣብሔር ልብኹም ኣይሸበር ኣብ ቤት ኣቦይ ብዙሕ ማሕደር ኣሎ ከይደ ከዳልወልኩም እየ ስፍራ ምስ ኣዳለኽልኩም ተመሊሰ ክወስደኩም እየ ንዘለዓለም ከዓ ምሳይ ክትኮኑ ኢኹም ኢሉ ካብ ጉድጓድ ኣናብስቲ ምስ ወፀ ነቢይ ዳንኤል ኣብ ምዕራፍ 6 ካብ 25 ጀሚሩ ድሕሪዚ ንጉስ ዳርዮስ ነቶም ኣብ ኩላ ምድሪ ዝነብሩ ኩላቶም ኣህዛብን ወገናትን ቋንቋታትን ከምዚ ኢሉ ፀሓፈ ሰላም ይብዛሓልኩም ኢሉ ኣምላኽ ዳንኤል ንዘለዓለም ዝነብር ህያው ኣምላኽ እዩ መንግስቱ ኣይክትጠፍእን ግዝኣቱ እውን ክሳዕ መወዳእታ ክቐውም እሞ ኣብ ኩሉ ግዝኣት መንግስተይ ኣብ ቅድሚኡ የንቀጥቅጡን ይፍርሁን ኢለ እእዝዝ ኣለኹ ኢሉ ንሱ የናግፍን የንድሕንን ኣብ ሰማይን ኣብ ምድርን ከዓ ትእምርትን ተኣምራትን ይገብር ንዳንኤል ካብ ኣፍ ኣናብስቲ ዘድሓነ ድማ ንሱ እዩ ስለ ቃላቱ እግዚኣብሔር ዝተመስገነ ይኹን ትንቢት ዳንኤል ምዕራፍ 6 ቁፅሪ 27 ንሱ የናግፍን የድሕንን ኣብ ሰማይን ኣብ ምድርን ከዓ ትእምርትን ተኣምራትን ይገብር ንዳንኤል ካብ ኣፍ ኣናብስቲ ዘድሓነ ንዓና ድማ ከድሕነና እዩ እቶም ቃል እግዚኣብሔር ዝነገርኹም መራሕትኹም ዘክርዎም ከመይሎን ከም ዝነበሩን ከመይሎን ከም ዝሞቱን ርኢኹም ኣሰኣሰር እምነቶም ሰዓቡ እዩ ልብኹም ኣይሸበር ብኣምላኽ እመኑ ብኣይውን እመኑ ይብለና ኣሎሞ ነዚ ኩነታት እዚ ህድእ ኢልና ኢድ ኣምላኽ እናተጸበና ብተስፋ እናተጸበና ብንስሓ እናተጸበና ጎይታ ከዓ ቃሉ ህያው እዩ ልዕሊ ዓቕምኹም ክትፈተኑ ኣይሓድገኩምን እየ ኢሉና እዩ እንሆ እኳ እቲ ናይ በረኸት ኣምላኽ በረኸት ይገብረልና ኣሎ ከምቲ ልቢ ኣምላኽ ዳዊት ኣብ 116 ቁፅሪ 12 ስለቲ ዝገበረለይ ኩሉ ዕለትሲ ንእግዚኣብሔር እንታይ ውሬታ ክመልሰሉ እየ ከምቲ ቅድስት ቤተ ክርስቲያን ፈዋሲ ኢኻ እሞ ፈውሶም መሓሪ ኢኻ እሞ መሓሮም ተንስኡ ተለዓሉ በሎም ናብ ኣገልግሎቶም ናብ ቤተ መቅደሶም መለሶም እንዳበልኩም ለይትን መዓልትን ትጽልይዎ ዝነበርኩም እንሆ እግዚአብሔር ቅዱስ ፈቃዱ ኮይኑ ሰናይ ንግሆ ሰናይ ብስራት ገይሩ አቦና አባይ ቀሺ ወልደ ትንሣኤኻ ቤተ ክርስቲያኖም ተመሊሶም ኣብ ቅዳሴ አርፊዶም ኣለውሞ
نابوبنا سلام كبلكم بالسرات كبسركم إذ مدرخ نابوبنا كستاغاغركم يصنيلكم سلسمعكم نبتقبروا صلوات كل እግዚአብሔር يسمعكم سلقالات እግዚአብሔር استمسገነ ይሁን راي كبرن مسغانان እግዚአብሔር አምላክና ይሁን امين أبونا أبي مرجتا دما قال هوات يسمعلنا امين سمعنا يو على دما أبلبنا حديرو أبا مرنا تقريصو أبكن حدا سلاسة سسامئتي سناي فرق مفريلو እግዚአብሔር አምላክና يحجزنا امين كلهم أبزز لهم أبوتات أديتات أحوات أحات كما يحديركم كما يكنيكم كما يألهم እግዚአብሔር አምላክና ዝተመስገነ ይኹን እግዚአብሔር አምላክና أبززلنا يخوينا بزي مرخو بزهان نجزيابير أملاخنا خنا قلقل نعملخو خنتقه زيابير أملاخنا إذا معلت زيان إذا سعد زيان سلا ذهبنا كبرن مسقانان نعو يخون امين زقربة مسواتي زعت عطنا عطان زبس حصل الدماء زيابير أملاخنا تقبلو كناتاتنا زغير دماء يقبرلنا امين طبنيا سلومون أما أصحاب مكبب معرف سلسته فقد حدن تايلو نخلو جزئيو نخلو دما زمانو اللو إلو إزي جزيازي إزي زمان إزي دما أبغزانا نعصولو كابوتان أبوتاون زي نخدلو مسكورة بيتنا وين زي نحوسلو جزيئيو كوين زلو نزي ناي معصاو بمخفات نزي خبوتانا نابوتانا مخادمة زي مخادمة بمخاد أبدلنا يو ناي مبصح جزي خمسالنا جزي أبير أملاخنا دما كلنا دما كنصلي قبأنا نالبات أبزي زي ممصانا حقيو شتعطاننا شتتنا سلو قدساننا رأنا قدوس سقون كبر دمنا بلعنا أبيتو متينا خنملخو تزحشي تزبلت أنيرو جن نزق زيزون اجزي أبيهر جزي أسل زلوا جزي جرون كبرنا يو جناخ أبزز زلنا يو نأجزي أبيهر كدليل كبوتا نبوتا أي تغيدني خا سبب حدا بوتا سل زلوا كيد كأخات رخبو اجزي أبيهر جنا أب كل إزلوا قدس داويت انت إلو لأجزي أبيهر مدرب ملأ مدرب ملأسين اجزي أبيهر يا إلو أما اجزي أبيهر أب كل اللو اجزي أبيهر أب بيتنا اللو اجزي أبيهر أب مجد اللو اجزي أبيهر أب برخ اللو اجزي أبيهر أب تفر اللو اجزي أبيهر دم أب بحري اللو أما أبزز لنا يخوينا
نزي جزيزي كغيرالنا نزي خونتات كلوطلنا دما تنقبر قبعنا كنصل قبعنا من البات أفكم عصوا قبلنا خلو نمسقانا نصلوت نقال أملاك جنا أفكم عصوا أي تبهلنان زيادة قادة أفنا ملئنا خنشدر أفنا ملئنا خنصلي أفنا ملئنا دماني أبزز لنا يخونا نأجزي أبيهر كنا مسقنا يو زقبعنا بتحدى وجن دما بيت مقدس مالت ازي أطرح يكونتن كم تقويتا أبوانجل يوهنس معراف كلتا نسقعو بيت مقدس زبلا نسقانا دما ودي أب أولوس أب قدامي قرنطوس معراف سلسته أب قدامي قرنطوس معراف شدش سون سقاهم بيت مقدس أملاخيا حدكوا نتا بيت مقدس دي أنت ما سنا اجزي أبيهر كما سنعيو نتا بيت مقدس دي أدما سقاهم يا إلي إمو أبزز لنا يوكوينا سقانا سونتنا بيت مقدس لزخونا دما أبب بيتنا خوينا نأجزي أبيهر كنا مسجن نأجزي أبيهر دما بصولت كنك أحدما اجزي أبيهر يحجزنا إزي نطبنياتات كم عياشو نحيالات أدكيمو نتمالنا زبلو دما زيب اللوم زقبر حماميو أب علم لومي وريدو زلو أب تأفر نبصحينا كل نجار لنا كله نقبرنا زبها الزنبر علم إذا ترى علمنا بزي الرأى نجار تماريخ الله بحدا فيروس إذا هي بالله بحدا فيروس دما تنبركي خلا بحدا فيروس دما مخال سئنا دما تبلا الله نزي فيروس زي خلقنا منيو انت دعيلنا اجزي أبيهر ايو وانجيل ماركوس معرف تشعاته كافقد عسران حدن كساب عسران سلسن زلو انت دعارئينا اتودو زحمم وسبعي نتودو نبدك مزامرت مسمصو فوس ويك علون دحار ناب قويتا وسيدون تايلو نبدك مزامرتها وسيديو فوس ويك علون مو كتفو بزح جزيه أبحوي أماي يدور بيا إمو بجاها تخيل انت هونكاس ردعنا ندو دنقص ألنا ندو إلوتي ودو زحممو قويتا قنا انت إلوو تخيل انت هونكا دي غاتب الزلخة نزع ممسي كله يكالو إلوو كبرين مسقانا إجزابير أملاخنا يخون نحيال كلي كاليو نطببنيا كلي كاليو نبعل جنزب كلي كاليو نبعل سلطان دما كلي كاليو ايكون انزبلنا زلو كريستوس انت هيدا نزامن كله يكالو ايو اما ابوتات اديتات احوات احد دما نزي وريد زلو كنتات بإمنت رحينا كنساقرو النخل نزأمن كله يكالو ايو بإمنت دويلنا بإمنت صنيعنا اجزي أبيهر دما كنت تقلنا اجزي أبيهر دما فوسا محرتو خلق خلنا سنا يفقادو يخنالنا وريا باولوس انت إلونا برمي ملغتو مراف 10 فقد 10 بتسفات حقوسو
ብፀበባ ተዓገሱ ጸሎት ድማ ኣዘውትሩ ኢሉ እሞ ዝዓበና ተስፋ ከይንቆርጽ ደቅና መናእሰይ ድማ ከይጭነቁና ክርስትና ብምንታይ እዩ ዝንበር እንተዳ ኢልና ክርስትና ብተስፋ እዩ ዝንበር ብተስፋ ተሓጐሱ ሓጐስ ካብ መን እንተዳ ኢልና ካብ ኣምላኽ እዩ ብፀበባ ድማ ተዓገሱ እዚ ዘለናዮ ሓቂ ዘረባ እንታይ እንተዳ ኢልና ፀበባ እዩ ንፀበባ ግና ብምንታይ ኢኻ ተሓልፎ بعقሊ ብትዕግስቲ ኢኻ ተሓልፎ ብፀበባ ተዓገሱ ነዚ ፀበባ እዚ ኣብ ትዕግስትና ጸሎት ኣብ ትዕግስትና ምስጋና ኣብ ትዕግስትና ድማ ቃል ኣምላኽ እናንበብና ኣብ ትዕግስትና ድማ ይቕረታ ሰላም እናደለና እቲ ሳልሳይ ከንታይ ኢልና ጸሎት ድማ ኣዘውትሩ ብተስፋ ተሓጐሱ ብፀበባ ተዓገሱ ጸሎት ድማ ኣዘውትሩ ተስፋና ምእንቲ ምሉእ ክኸውን ተስፋና ተስፋ ሓጐስ ክኸውን ንፀበባ ድማ ብትዕግስቲ ክንሓልፎ እንታይ የድልየና ጸሎት የድልየና ጸሎት ኣዘውትሩ ምዝውታር እንታይ እዩ ኩሉ ግዜ ኩሉ ግዜ እሞ እዚ ኩነታት እዚ ተስፋ ቁሪፅና እምነትና ከየጉድለና መንፈስና ከይሰርቀና ሓሳብና ከይከፍለና ሕልናና ከየዕርበና ዝያዳ ብጸሎት እንነቕሓሉ ግዜ መዓስ እዩ እንተዳ ኢልና ሕጂ እዩ እዚ ኣብ ዓለምና ወሪድ ዘሎ ሕማም ኣይኮነን እንታይ ደኣ ኣዋጅ እዩ ነጋሪት እዩ እግዚኣብሔር ብጥዕና እግዚኣብሔር ብኩሉ ጽቡቕ ነገር ተዛሪብና ኣብየት ኣይበልናዮን ኣየመስገንናዮን ሕራይ ኣይበልናዮን ኣይተኣዘዝናዮን እሞ ከምቲ ውልድካ እንተሕረቐካ ጨብ ተብሎ እግዚኣብሔር ድማ እንታይ እዩ ዝገብረና ዘሎ ይገንሓና ጨብ እዩ ዘብለና ዘሎ ግን ገኒሑ ክዕረቐና ብዓይኒ ምሕረቱ ክጥምተና ንእግዚኣብሔር ዝሰረቕናዮ ግዜ ድማ ዕፅፍን ድርብን ገይሩ ሂብና ኣሎ እሞ እዚ ግዜ እዚ ዝያዳ ከም ናይ ሱባኤ ግዜ ናብ ሰማይ እንጥምተሉ ብኮረና ጥራሕ ዘይኮንና እናሓስበሉስ ብሕማም ሓጢኣትና እናሓስበሉ ብሞተ ስጋ ደይኮነ እንፈርሓሉስ ብሞተ ስጋ ብሞተ ነብሲ ድማ እንፈርሓሉ ምኽንያቱ ሞተ ስጋ እንተ ብኮረና እንተ ብኻልእ ሕማም ሓለፍቲ ኢና ከምቲ ኣብ መዝሙር ዳዊት መዝሙር 9 ዕድመ ወዲ ሰብ ክንደይ እንተባሂለን 70 እንተ በዝሓ ድማ 80 እዝስ እቲ ጽሓፍ እውን ብዘመኑ ግዲ ጽሒፍዎ ኮይኑ እምበር ሎሚ እውን ዳርጋ 70-80 ዝገብር ሰብ እውን ደሊኻ ኢኻ ትረክብ እሞ በዚ ሕማም ወሪዱ ዘሎ በዛ ናይ 70 ናይ 80 መዋዕልና ጥራሕ ኣይኮንናን ክንጭነቕ እንታይ ደኣ 70-80 ምስ ሓለፋ ለዓለም ዓለም ዘይብሉ ዘለዓለም ዓለም ዝነብር እግዚአብሔር ኣብ ሰማይ ቦታ ዳሊልና ስለ ዘሎ ንሕና ድማ ኣብ ቤትና ኮይና ንጸሎት ነቂሕና
نصلت تجيهنا حجيب جزانا خوينا مس أملاخنا قال كن عتو قبعنا ترفهي وتين قربان ترفهي وتين نسحا زترفهي وتين دما اجزي أبيهر ناتكا ولدكا باريخا خون اللي إلنا مس اجزي أبيهر تشدان كن عتو مس اجزي أبيهر دما قال كن عتو يقبعنا بتسفى تحقسوا بسببات تحقسوا صلت دما عزوترو زابير أملاغنا بصلت ننكحمو كساقرنا ايو كنديكو حليفنا اينا بهيوتنا كنديكو سقيرنا اينا بهيوتنا مو زابير فوس اللو نخلو قزي اللو خمز بلا سلمون زي حجنا يقلولاو ناي حمام ناب جزا معصاو كاب جزا نوصلو نابرانا نمرحلو كابوتا نابوتا نخدلو جزيون بحال أملاخنا كمسيو كسعز مسقنا مس أملاخنا نصنح مس مسأون مس أملاخنا نخون ما سلخلو جابير أملاخنا مسقانا يبصحيو أبونا أبوي مرجتا زمهرنا لبهم يشبر بأملاخ أمانو زبل صبوغ زخونة قال مهيرنا إمو إذا أوان نربشلو إذا أوان دما زبن قلولاوي خوين النازل لمو أملاخنا قنا لبهم يشبر بأملاخ أمانو نزعمن كل كالو بأملاخ انت أميننا لبنا يكشبرنيو كن هادئنا كن كأسننا كل خن فقادك خنبلو إنا كل دما نزمت أدما كما يقرنا خم نسأر دما أملاخنا حيل خبنا إيو زين خلفتنا نسو يحلفوا أي هبنا نمو أجوهم أبزز لنا إيو نأجزي أبيهر ندليو أبزز لنا إيو دما نأجزي أبيهر بسألت نحتتو حقيو أبزق النيات أبزي ورحي غلط ورحي بزحات زحزنكم سبيتسبكم تقدؤكم بزحات زحممكم عبيتكم مسئنا خنس أنا نعكم عبزلكم مو مسئنا سلحمامكم صلتكم قبرلكم يقبع نيرو جن كنتات يفقدن سنبت جن عبيت كريستيان كقلقلو زنبرو أبونا أبو قشي أبونا أبو مرقيتا أحواتنا دياقونا دما ناي حزنتكم تغافلتي ناي حمامكم وانت غافلتو خوينا ميم أبزو خوينا متزعبي انتايو صلاتيو أما نتهم بيتسبكم زتوقدؤهم حزينكم زلهم زيابير أملاخنا إديم برالكم آمين صنعات يهابكم آمين نتهم زعرفوا دما زيابير أملاخنا ببرقص يقبلهم آمين حميمكم نزحوكم زيابير نزحوي مسقاناكم كان بلو نتهم حميمكم زلهم دما زيابير بعين محرتو يتأمتكم آمين عبيتي ولدنا نأشتو دقنا دما أبزز زلنا أيو تسفا خين قرص أبزز زلنا أيو خوينا دما كين شبر دما لبخو ما يشبر إلنا أملاخنا أمو تسفانا قبرنا بعقلي بتعقستي نزاق زيزيئة كنساقر دما أملاخنا امنتي وسخنا صقو يبزحلنا رديئتو دما يلأخلنا بعلنا يبارخلنا كم تقويتانا نسماي عريقلنا حموس جن لومي زخبرنا ايو ويتا دما نحنا وين كنعرق متيخ وسدنا امو ابتنسو زدلينا بوتا ابتنسو زقمطنا كنصنح دما زيابير بعلو يردعنا سلخلو زيابير مسغانا يبصحيو كلكم أبوتات أديتات أحوات أحد ما سالا صلاتكم بحيل مدهاني ألم أبزي قدس بوتا
መጽየውን ንኣምላክ ከመስግን እግዚኣብሔር እዚ ስለ ዝገበረለይ ክብርን ምስጋናን ንኣምላኽ ይኹን። ኩልኹም ብጸሎት ዝዘከርኩምኒ፣ ኩልኹም ኣጆኻ ዝበልኩምኒ፣ ኩልኹም ዝበጽሓኹምኒ፣ ኩልኹም ብቴሌፎን ብቴክስት ብኩሉ ነገር ድማ ዘተባብዓኹምኒ ህያብኩም እሰደድኩምለይ ኩልኹም ድማ ናይ በረኸትኩም ተኻፋሊ ስለ ዝኾንኩ ኩሉ ናትኩም በፂሕኒ እሞ ኣብ ቅድሚ መድሃኒ ዓለም ኮይነ ድማ የመስግነኩም። ህይወትኩም ህይወት ደቅኹም እግዚኣብሔር ይሓሉ፣ ግዜኹም ገንዘብኩም ድማ ይባርኽ። ኩነታት ተለዊጡ ድማ ኩልና ገጽ ንገጽ እንረኣየሉ ግዜ ድማ እግዚኣብሔር የምጻልና ንኹሉ ዘዘመኑ ንኹሉ ድማ ገግዚኡ ኣለዎ እሞ እግዚኣብሔር ድማ እዚ ግዜ ዝለዊጡ ግዜ ምትእኽኻብ ግዜ ምትሕቑቓፍ ክገብረልና ድማ እግዚኣብሔር ኣምላኽና ሰናይ ፍቓዱ ይኹነልና። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ክብርን ምስጋናን ንኣምላኽ ይኹን። ኣውደ ዓመትና ይባረኸልና ይቐድሰልና ይቐንየለይ። እግዚአብሔር አምላክና ለተመስገነ ይሁን። በመምህር ቃለ ሕይወት አበና በቀሽ ወለተንሳኤ ድማ እንኳ ነብቲ ተገልግሎ አምላክካ ነብቲ ቅዱስ ቤተ መቅደስ አምላክ ከም ዚልካ መጻኻና ምሉእ ጥዕና ሂቡ ከም ቀደምካ ህዝብኻ ክትጓሲ አገልጋሊ ይኹንካ ደው ክትብል ድማ እግዚአብሔር አምላክ ቅዱስ ፍቃድ ይኹነልና። አሜን። ሓን ኣብ መዝሙርና ክንገልጽ ሓጎስና እግዚአብሔር አምላክ ናይ ምምላስ ወርሓት ይብና ኣሎ ከም ትበይ ቀሽ ዝበሎ ንኹሉ ገግዜ ኣለዎ ኢሉ እሞ ናይ ምውፃእ ግዜ ነይራ ሕጂ ግን ናይ ምምላስ ግዜ ኣትመስል እሞ እግዚአብሔር አምላክ ከምኡ ይግበረልና። እንሆ መራሕ ኣባጊዕ መፂኡ ናብ ቤተ ኣትዩ ኣባጊዕ ድማ ናብ ቤተን ከኣትዋ እየን። እግዚአብሔር አምላክና እሙን እዩ። ንግዚኡ ግን ንእሽተይ እዞም ኣሕዋትና ኣለይትና ሰብ ሞያ ጥዕና እዚ ዘሎ ኩነታት ንእሽት ለይሲ ሓበሬታ እንተትህቡ ጽቡቕ እዩ ዝብል ሓሳብ ኣቕሪቦምለይ እሞ ወቤተ ክርስቲያንና ነዚ ብኸመይ ከም ትሪኦ ንእሽተይ ከብርሃልኩም እሞ ናይ 2-3 ደቂቕ ሓበሬታ ዋላ ብሰሰሙን እንዳኸፋፈልኩ ክህበኩም ክፍትን እየ። እዚ ኣብ ገዛኻ ምውሻብ ድብልዎ ወይ ኳራንቲን በዝብሎ በዚ ናይ ዝዓዲ ቋንቋ ሓድሽ ቃል ኮይኑ ክስማዓና ይኽእል እዩ። ግን ኣብቲ ቀደም ኣብቲ ብሉይ ኪዳን ኣብቲ ቤተ ክርስቲያን መራሕቲ ምምሕዳር ባዕላቶም ሓኻይም ባዕላቶም ሓኻይም ባዕላቶም መርመርቲ ኩሉ ባዕላቶም ካህናት ኣገልገልቲ ባዕላቶም ኣብ ዝነበሩሉ እዋን ኣቦታት ካህናት ናይ ግዜ ናይ ብሉይ ኪዳን ቃል ኣምላኽ ከምዚ ይብለና ኣብ መንጎኦም ብተላጋቢ ሕማም ዓይነት ንዝሓመመ ሰብ ከምዚ ሎሚ ዘይኮነ ተመሳሳሊ ኣተሓሕዛ ይሕዝዎ ከም ዝነበሩ ቃል ኣምላኽ ይነግረና ኣሎ። ኣብ ለዋውያን ምዕራፍ 13 እንተ ደኣ አንቢብና ካብ 30 ጀሚርና ክሳብ 46 ወይ ክሳብ 29 ሰብኣይ ወይ ሰበይቲ ኣብ ርእሱ ወይ ኣብ ጭሕሚ ቁስሊ እንተለዎ እቲ ካህን ነቲ ቁስሊ ይርአዮ እንሆ ከዓ ካብቲ ቆርበት ጎድጉዱ እንተረኣዮ ናብ ቀጢን ብጫ ዘብል ፀጉሪ ከዓ እንተለዎም ንሱ ዕንፍሩር እዩ፣ ናይ ርእሲ ወይ ናይ ጭሕሚ ለምፂ እዩ። ሽዑ ርኹስ ምዃኑ እቲ ካህን ይንገር፣ ዝላገብ ምዃኑ እቲ ካህን ባዕሉ ርእዩ መርሚሩ ከመይ ዓይነት ምዃኑ ይነግር እሞ ድሓር 46 እንተ ዳሪእናያ ድማ እንታይ ትብለና ብዙሕ እንዳ ነቲ መለክዕታት እንዳርኣየ እንታይ ዓይነት ቁስሊ እንታይ ዓይነት ዕንፍሩር ኣብ 46 እንተ ዳሪእኹማ ከዓ
ቁስሊ ዘለዎ ኩሉ መዓልቲ ርኹስ ይኹን ንሱ ርኹስ እዩ ንበይኑ ይቀመጥ ምቕማጡ ኣብ ወፃኢ ሰፈር ይኹን ምቕማጡ ካብቶም ህዝቢ ፍልይ ኢሉ ኣብ ወፃኢ ሰፈር ክሳብ ተቁስሉ እተሓዊ ንበይኑ ይኹን ምክንያቱ እታ ሕማምቲኣ ከይትላባዕ ተባሂሉ 7 መዓልቲ ይሪኣ እሞ እንድሕር ደይ ሓወየት 7 መዓልቲ ይውስኾ ሎሚ እግዚኣብሔር ኣምላኽ ኣብርሂሎም ኣሕዋትናን ኣሓትናን ሰሞያ ጥዕና ብፍላይ ከዓ ኣብዚ ናህና እውን ኣብዚ ናይ ደቂ ቤተ ክርስቲያንና ነዚ ነገር ዝከታተሉ ወፂኦም ኣለው ኣስተምህሮ ክህቡና እውን ቅድሚ ሕጂ ሂቦምና እዮም ብሕጂ እውን ክህቡና ክንሓቶም ኢና ግን ክንተሓባበሮም ብዝብል መንፈስ ከዓ ኣነ ንእሽተይ ከካፍለኩም እደሊ ሓድሽ ተርእዮ ኣይኮነን ዝሕድሰና እንታይ እዩ ናይ ነዊሕ እዋን ተረሲዑ ስለ ዝነበረ እዩ ከምዚ ክትገብር ከላ ዓለም ለኻዊ ከዓ ኮይኑ ኣልማማ ኮይኑ ንውሕዳት ኣይኮነን ግን ነዚ ነገር እዚ ምቁፅፃር ክሳብ ዝግበረሉ እግዚኣብሔር ኣብርሂሎም ሰሞያ ጥዕና ገለ መከላኸሊ ክሳብ ዝረኽብሉ ነንሕድሕድና ምእንቲ ከይንላባበድ ክንጥንቀቕ ዘለና እግዚኣብሔር ብዝሃቦም ጥበብ መምርሒ ክህብና ከለዉ ክንጥቀመሉ ይግባአና ስለዚ ኢና ድማ ቤተ ክርስቲያንና ብውሕድ ቁፅሪ ኣፍናን ገፅናን ሸፊና ምክንያቱ ዘለዎ ስለ ዘይፍለጥ ብፍላይ ንሕና ከም ቤተ ክርስቲያን ብዙሓት ኣቦታት ሽማግለታት ስለ ዘለውና ኣዴታት ሽማግለታት ስለ ዘለዋና ናይ ጥዕና ፀገም ዘለዎም ክኾኑ ስለ ዝኽእሉ እቲ ተፃዋርነትና ድማ እናዓበና ምስ እንኸይድ እናደኸመ ስለ ዝኸይድ ክንክንቲ የድልዮም ማለት እዩ ዝኾነ ሰዓል ካልእ ክሕዞም ከሎ ኣዝዩ የጥቅዖም የድክሞም ማለት እዩ ነዚ ከይኸውን ከዓ ኢና ካብ ምስ ሓመምካ ሕክምና ከይሓመምካ ምክልኻሊት ዝሓይሽ መከላኸሊታ ከዓ እዞም ኣሕዋትናን ኣሓትናን ሰሞያ ዝህቡና ዘለው ኢድካ ምሕፃብ ገፅካ ከይሓዝካ ምክንያቱ እቲ ሕማም ብኸመይ ዝመሓላለፍ ካብ ትንፋስ ወይ ካብ ኣፍና ብዝወፅእ ጥፍጣፍ ንትንፋስ ንፋስ ኮይኑ ኣብ ቀረባና እንተልዩ ሰብ ከስተንፍሶ ከሎ ብኣፍና ወይ በፍንጫና ናብ ሳምቡኡና ምስ ዝኸይድ እዩ ብኢድና ዝሓዝናዮ ነገር እንተልዩ ድማ ከይተፈለጠና ወይ ኣፍንጫና ወይ ዓይንና ወይ ኣፍና ንሕዝ እሞ ብኡ ጌርና ናብ ሳምቡኡና ክኸይድ ይኽእል ማለት እዩ ስለዚ እቲ ተፃዋርነት ድማ ካብ ሰብ ናብ ሰብ ይፈላለ እዩ ከምቲ ዝብልዎ ዘለኹ ክሳብ ሕጂ ንኣሽቱ እንተደኣ ኮይኖም ክፃወርዎ ይኽእሉ እዮም ዋላ እንከለዎም ብዘይጠቅም ዕንጥሸው ኣቢሉ ክገድፎም ይኽእል እዩ ናብ ሽማግለታት ናብ ዓበይቲ ናብ ናይ ጥዕና ቁሩብ ፀገም ዘለዎም ክሓልፍ ከሎ ግን ምስቲ ዘሎ ተወሲኹ ከሸንፎም ከድክሞም ይኽእል እዩ ስለዚ እግዚኣብሔር እቲ ጥበብ ገሊፅሎም ዘሎ እሞ ክንጥቀመሉ ክብለኩም እየ ዝደሊ ኣብ ዝመፅእ ቁርብትለይ መብርሂ እውን ክንህበላ ፀቢቕና እግዚኣብሔር ቅዱስ ፍቃዱ ይኹን እንታይ ኢና ክንገብር ዘለና ሕጂ ናብ ቤተ ክርስቲያን ክንመፅእ ከለና ዝኾነ ይኹን ምልክታት እንተዳሪና ንንገር ንዓና ደውልልና ነቶም ኣለዉ ኣሕዋት ክንበኩም ኢና ቁፅሮም ነገርዎም እንተፀናሕኻ ኣብ ገዛ ዝሓሸ እዩ ንደገ ዘይምውፃእ ዋላ ምስ ቤተሰብ ዘይምርኻብ ምክንያቱ ዘይምልኽኻም እተን ምልክታት ድማ ጎረሮኻ ክሕርሕረካ ከሎ ዘየቋርፅ ዕንጥሸው ከብለካ ከሎ ረስኒ ክቱር ረስኒ ክገብረልካ እንከሎ ነብስኻ ሙሉእ ኣካላትካ እተን ቀንዲ ዝብሎን ሙሉእ ኣካላትካ ቅርጥማት ዝበሃል ክስማዓካ እንከሎ እዚአን ክስማዓካ እንከለዋ ንሰብ ሞያ ጥዕና ምንጋር ፅብቕቲ እያ ኣብ ንውስን ቦታ ኮይንካ ሰብ ሞያ ጥዕና ምንጋር ኣገዳሲት እያ እዚኣ ክትሓልፍ እያ እዛ እዋን እግዚኣብሔር ኣምላኽ ከምዚ ክንመሃረሉ ፀናሕና ተስፋና ዓብኡ ክምሕረና እዩ ክሕፅረልና እዩ በዚ መንገዲ ገይሩ ዝዛረበና ግን ንስማዓዮ ንረዳእዮ እሞ ነንሕድሕድና ድማ ንተሓላሎ ንካናኸኖም ማለት እዩ ነቶም ብፍላይ ክጠቕጠላ ዝደሊ ኣቦታትናን ኣዴታትናን ሽማግለታት ክንክንቲ ይደሊኦም ናይ ገፅካ መሸፈኒ መግባርቲ መከላኸሊ እዩ ኢዳውካ ብሳሙና ን10 ሰከንድስ ወይ ካልእ ዝኾና ብሳሙና ጌርካ ምሕፃብ ክትኣቱ ክትወፅእ ዝሓዝካዮ ነገር ዘበለ ኩሉ ገፅካ ቅድሚ መሓዝካ እታ ምስጢር እንታይ እያ ገፅካ ክትሕዝ ኢድናሲ ተቐዳዲምና ገፅና ፍንጫና እዝና ኢና ንሕዝ ስለዚ ኣብ ዝሓዝናዮ ብካልእ ቦታ እንተልዩ ነቲ ቫይረስ ናብ ኣፍና ናብ ሳምቡኡና ከነምፆ ቀሊል ይኸውን ኣሎ ማለት እዩ ስለዚ እታ ኢድና ኩሉ ግዜ ክትሕፀብ ዘለዋ ማለት እዩ ኣብ ነንሕድሕድና ካብ 2 ሜትሮ ወይ 2 ስጉምቲ ማለት እያ ዝኣክል
ርሕቀት ክህልወና ኣለዎ ምስ ካልኦት ብፍላይ ምሳና ብሓደ ገዛ ዘይነብሩ እንተልዮም ኮይኖም እዚ ርሕቀት እዚ ርሕቕ ኢልና ክንዋሳእ ይግባአና እሞ እግዚኣብሔር ኣምላኽ ነዚ ናይ ፈተና ሰዓት እዚ ይሕፅረልና ኣብዚ ቅዱስ ቦትኡ ከም ቀደምና እንጋባኣሉ እዋን ይሃበና ክብርን ምስጋናና ኣምላኽ ይኹን አሜን በስመ አብ ወወልድ ወመንፈስ ቅዱስ ምስጋና ይሁን መድኃኒ ክርስቶስ መድኃኒ ክርስቶስ ብስም ቅዱስካ ብንጹሕ ሕሊና ኣብ ዙርያ መቕደስካ ንርከባሎና ልደት ቤተልሔም ጥምቀት ዮርዳኖስ ሃይማኖት ተዋህዶ ድሕነ ሥጋ ነብስ ድሕነ ሥጋ በጃ ኩሉ ዓለም መስዋዕቲ ድሕነትና ክርስቶስ ቃል አምላክ በጌፋሲካና ጎይታ ጎይቶት ልዑል ክርስቶስ ፈጣሪ ምስጋና ይብዛና በሰማይ በምድሪ እምነትና ንምስና ባዕልኻ ርዳና መንፈስካ በምልኣኽ ባረኽ ጉባኤና ወሃቤ ሕይወት ጸጋ ዘምጸጋ አሜን ሃሌሉያ አልፋ ወኦሜጋ አሪጉ ብስብሐት አሪጉ በእልልታ ብስብሐት አሪጉ በእልልታ አሪጉ በእልልታ አሪጉ ብስብሐት አሪጉ በእልልታ ብስብሐት አሪጉ በእልልታ አሪጉ በእልልታ ንሞት ሰዓረ ናይ ሰራዊት ጎይታ አሪጉ በእልልታ ንሞት ሰዓረ ናይ ሰራዊት ጎይታ አሪጉ በእልልታ አሪጉ ብስብሐት አሪጉ በእልልታ ብስብሐት አሪጉ በእልልታ አሪጉ በእልልታ አሪጉ ብስብሐት አሪጉ በእልልታ ብስብሐት አሪጉ በእልልታ አሪጉ በእልልታ ንሞት ሰዓረ ናይ ሰራዊት ጎይታ አሪጉ በእልልታ ንሞት ሰዓረ ናይ ሰራዊት ጎይታ አሪጉ በእልልታ አሪጉ ብስብሐት
ብልልታ ዓሪጉ ብስብሃት ዓሪጉ ብልልታ ብስብሃት ዓሪጉ ብልልታ ዓሪጉ ብልልታ ንሞት ዝሰዓረ ናይ ሰራዊት ጎይታ ዓሪጉ ብልልታ ንሞት ዝሰዓረ ናይ ሰራዊት ጎይታ ዓሪጉ ብልልታ ናይ ሰላም አምላክ ሰላም ካውርደልና ብብዝሒ ምሕረትካ ደምስስ አበሳና ናይ ሰላም አምላክ ሰላም ካውርደልና ብብዝሒ ምሕረትካ ደምስስ አበሳና ሰላምካ ንኽንደልዮ ንልብና እንቅሓዮ ኦ ጎይታይ ድኹማቲና ብመንፈስካ አጽንዓና ኦ ናይ ሰላም አምላክ ሰላም ካውርደና ብብዝሒ ምሕረትካ ደምስስ አበሳና ቀደም ዝነበረ መንፈስ ሕጂ ውና ባና ይፍሰስ ሓቢርና ንልምነካ ስምዓና ጎይታ ጽኒልካ ናይ ሰላም አምላክ ሰላም ካውርደና ብብዝሒ ምሕረትካ ደምስስ አበሳና ልመናኹም ተሰሚዑ ዓጀኹም ደቀየ ጽንዑ ክትብለና ብሃረርታ ንጽበየካ ጎይታ ናይ ሰላም አምላክ ሰላም ካውርደና ብብዝሒ ምሕረትካ ደምስስ አበሳና ናይ ሰላም አምላክ ሰላም ካውርደና ብብዝሒ ምሕረትካ ደምስስ አበሳና ስደት ዋላ ሞት ጭንቂ መከራ እንተ መጽዋ ከቶ ይፈርሕን ካብ ኢየሱሰይ መን ይፈልየኒ ኣብ መስቀል ኮይኑ ፍሩር እዮኒ ስደት ዋላ ሞት ጭንቂ መከራ እንተ መጽዋ ከቶ ይፈርሕን ካብ ኢየሱሰይ መን ይፈልየኒ ኣብ መስቀል ኮይኑ ፍሩር እዮኒ ቅልጽም ትምክሕተይ ናተይ ውን ዋልታ ዘጸናንዓኒ መታን ከይርታ ካብ ኣፍ ሞት መንቲሉ መን ይፈልየኒ ካብ ፍቕሪ ክርስቶስ መን ይፈልየኒ ስደት ዋላ ሞት ጭንቂ መከራ እንተ መጽኳ ከቶ ይፈርሕን ካብ ኢየሱሰይ መን ይፈልየኒ ኣብ መስቀል ኮይኑ ፍቕሩር እዮኒ ካብ ዖንቁ ዝበልጽ ክብሪ ስልማን
ካብ ኩሎም ዝበልፅ ካብ ኩሎም ኣዝማር ካብዚ ጽኑዕ ዓርከይ መን ይፈልየኒ ብዓቢ ክብሪ ንዓይ ሓርዮኒ ስደት ዋላ ሞት ጭንቂ መከራ እንተመጸኳ ከቶ ይፈርሕን ካብ ኢየሱሰይ መን ይፈልየኒ ኣብ መስቀል ኮይኑ ፍቕርን እዩኒ ብዙሕ ምቅዋም እንተመጸኒ ናይ መከራ ግመ እንተኸወለኒ ካብ ኩሉ መከራይ ዘጸናንዓኒ ካብ ጎይታ ኢየሱስ መን ይፈልየኒ ስደት ዋላ ሞት ጭንቂ መከራ እንተመጸኳ ከቶ ይፈርሕን ካብ ኢየሱሰይ መን ይፈልየኒ ኣብ መስቀል ኮይኑ ፍቕሩ ርእዮኒ ሓደስቲ ፍጥረት ምስ መላእኽቲ ምስኦም ሓቢሮም ነገሳት ምድሪ ንዑ ክኽሕድ እንተገደዱኒ ካብዚ ፍጹም ዓርከይ ከቶ ይፈልዩኒ ስደት ዋላ ሞት ጭንቂ መከራ እንተመጸና ከቶ ይፈርሕን ካብ ኢየሱሰይ መን ይፈልየኒ ኣብ መስቀል ኮይኑ ፍቕሩ ርእዮኒ ስደት ዋላ ሞት ጭንቂ መከራ እንተመጸኳ ከቶ ይፈርሕን ካብ ኢየሱሰይ መን ይፈልየኒ ኣብ መስቀል ኮይኑ ፍቕሩ ርእዮኒ ናብ ኣምላኽ የማዕቁባ ዳወይ የልዕል ናባኻ ካብ ምቕማጠይ ተንስየ ኣብ ቅድሜኻ ተደፊየ ኣምላኽ ኢኻሞ የምልኸካ ንጉስ ኢኻሞ የንግሰካ ነፍሰይ ናብ ኣምላኽ የማዕቁባ ዳወይ የልዕል ናባኻ ካብ ምቕማጠይ ተንስየ ኣብ ቅድሜኻ ተደፊየ ኣምላኽ ኢኻሞ የምልኸካ ንጉስ ኢኻሞ የንግሰካ ነፍሰይ ናብ ኣምላኽ የማዕቁባ ኣዳወይ የልዕል ናባኻ ካብ ምቕማጠይ ተንስየ ኣብ ቅድሜኻ ተደፊየ ኣምላኽ ኢኻሞ የምልኸካ ንጉስ ኢኻሞ ራይ እግዚአብሔር አምላክና ተመስገነ ይሁን። ስለ መዝሙሩ ስለ ቃሉ ክብር ምስጋናና አምላክ ይሁን። ሰናይ መዓልተ ውዒልና አውደ ዓመትና ድማ ይባርከልና ይቀድሰልና። ሽማይ ትጥቀሱ ዝደልዮ ተገድለ ኢሎም ደቂ መድሃኒ ዓለም መባእ 100 ቅርሺ ሎሞ መዓልቲ ቅዱስ ቁርባን ዝወሰዱ ደቂ መድሃኒ ዓለም መባእ ኢሎም 100 ቅርሺ እግዚአብሔር አምላክ ይቀበለልኩም ኣብ ዘይሓልፍ መዝገቡ ጽሓፎ። ሎሞ መዓልቲ ዘጠመቁ ደቂ መድሃኒ ዓለም መባእ ኢሎም 300 እግዚአብሔር አምላክ ውልድኩም ይባርኽ። ንዓኹም ድማ ብጥዕና ብሰላም ሓልዩ ብመንፈሳዊ ጥበብ ደቅኹም ከተዕብዩ እግዚአብሔር አምላክ ይርዳእኹም። ሎሞ መዓልቲ ዘጠመቁ ደቂ መድሃኒ ዓለም መባእ ኢሎም 100 ቅርሺ እግዚአብሔር አምላክ ውልድኩም ይባርኽ። ብሩኻትን ቅዱሳትን ይበሎም። ሓንቲ ደ
ንሰነ 14 ዝግበር ፍትሓት ብፖስታ ዝመፀ ማለት እዩ 150 ሂቦም እግዚአብሔር አምላኽ ነቶም ዝዓረፉ መንግስቱ የትዎም ነዝዓኹም ስድራ ቤት ድማ መፀናንዕ መንፈሱ ይስደድ ሓደ ሓውና ንፍትሓትን ሞባእን ብሽም ቅዱስ ገብርኤልን ኪዳነ ምህረትን ብመገዲ ፖስታ ዝሰደድዎ ድማ 200 እግዚአብሔር አምላኽ ዓስቢ ቅዱሳን ይሃብኩም ሓንቲ ጓል መድሃኒ ዓለም መባ ኢለን 50 ቅርሺ እግዚአብሔር አምላኽ መባእኽን ውክፍ ይግበሮ ሓንቲ ጓል መድሃኒ ዓለም ገባሪት ሰናይ መባ ኢለን 120 እግዚአብሔር አምላኽ ኣብዚ ሓልፍ መዝገቡ ጽሓፈልኩም ደቂ መድሃኒ ዓለም ሓሳብ ልብና ስለ ዝተፈጸመልና ኢሎም 200 እግዚአብሔር አምላኽ ለሚንካዮ ዘይከልእ ኳሕኩሕካዮ ዝኸፍት ዝደለኻዮ ዝህብ እንኳዕ ሓሳብ ልብሆም ኣስመረልኩም ስለዚ ድማ እግዚአብሔር አምላኽና ተመስገነ ይኹን ኣብዚ ሓልፍ መዝገቡ ከዓ ጽሓፈልኩም 10 ኢሎም ድማ 210 ብጠቕላላ 410 ከፍ ኢሎም ማለት እዩ እግዚአብሔር አምላኽ ኣብዚ ሓልፍ መዝገቡ ጽሓፈልኩም ኣብ ፖስታ ዝተረኸበ ሞባእ 50 ቅርሺ እግዚአብሔር አምላኽ ኣስማትኩም ኩሉ ይፈልጦ እሞኒ ኣብዚ ሓልፍ መዝገቡ ይጽሓፍኩም ዓስብኩም ከዓ ይሃብኩም ትማሊ ድማ መስ ኣቦይ መርጌታ ነቦና ኣቦይ ክብረኣብ ተስፋ ገብር ኩልኩም ትፈልጥዎም ትኾኑ ኣቦና ተጸሊኣቶም ኣላ ሓሚሞም ኣለዉ ሆስፒታል ከይድናዮም ነርና ጸሎት ጌርና ናይ ብሓቂ ዋላ ከቢድ ኩነታት እኳ እንተነበሩ ዘደንቕ ነገር እዩ መሊሶምልና ጸሎት ክግበር ከሎ ሰማዕ ኣለኹ ኢሎም ኣብ ጸሎትና ተሳቲፎም እግዚአብሔር አምላኽ ፈውሶም ምህረቱ ኸውር ዘሎም ከዓ ኩልና ብጸሎትና ንዘክሮም ነቦና ንኹሎም ስድራ ቤት እግዚአብሔር አምላኽ ረድኤቱ ይፈንወሎም መባ ኢሎም ከዓ 100 ቅርሺ ሂቦሞ እግዚአብሔር አምላኽ መባእኹም ኣብቲ ዘይሓልፍ መዝገብ ይጽሓፎ ነቦና ድማ ኢድ ምሕረት ነቶም ኩሎም ዝሓመሙ ፈውሶ ምህረቱ የውር ዘሎም ስለዚ እግዚአብሔር አምላኽ ተመስገነ ይኹን መደብና ደሓን ጽቡቕ ይኸይድ ኣሎ እግዚአብሔር ክሳብ በዓሉ ፍታሕ ዝህበና እዛ ናይ ኣገልግሎትና ናይ ቅዱስ ቁርባን خيد الله زم حواتنا تقول لهم أملاخ أماهم يهبكم آمين نتحقق بزازلنا يا أجباب حلينا عند حرنا تسامع معنا خيدنا صبوك كن كيدنا زيابير أملاخ نزل زلخنا تاتك أي لنا بحث روان كنعو كل يكلمه يغني لنا كلهم دك مدهاني علم بتتقبروا زلهم سرعاتنا أجبابن كلنا حقوسات لنا كن كتصلينا صبوك خدلنا زيابير أملاخ آمين حنتي حفتنا إذا نايلو مخلتصومون إذا عرفت أبيت خريستيان تفتح عبد قبرنا يا دما لومي نفساي محار نبلنا صلوت كن ذكرى زرفدنا ولا تمدهن سدرابيت كلكم متأنا نعمل فسوس ددلكم نشتي حفتنا إذا عرفت لومي عشرة ينيرمو نتوم حزن تنياتات እግዚአብሔር አምላኽ መጠናን መንፈስ ይስደና ዓድማ ኣብ ሕቕፋ አብርሃም ይስሐቅን ያዕቆብን ይቀበል እግዚአብሔር አምላኽ አሜን አድንኖ አርስቲክ ሞክነ እግዚአብሔር አምላክነ በተገብሮ ካነ ከመይባርከነ አሜን እግዚአብሔር ይባርከነ ወይስሃለን ኦ ጎይታ ህዝብኻ ድሕን ርስትኻውን ባርኽ ክሳብ ንዘለዓለም ጓስዮም ልዕላ ብሎምን ኦ ጎይታ ህዝብኻ ድሕን ርስትኻውን ባርኽ ክሳብ ንዘለዓለም ጓስዮም ልዕላ ብሎምን ኦ ጎይታ ህዝብኻ ድሕን ርስትኻውን ባርኽ ክሳብ ንዘለዓለም ጓስዮም ልዕላ ብሎምን ብኽቡር ደም ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ዘጥረኻያን በጃ ዝኾንካያን ቤተ ክርስቲያን ክሓልዋ ንነገስታትን መኳንንትን ንኻህናትን ምእመናንን ንቅዱስ ህዝቢ ንጹህ ዘበንን መዕቀቢ ክትከውን ፀዋዕኻያ ቤተ ክርስቲያን ክሓልዋ ኣብቲ ቅድስቲ ቤተ ክርስቲያን እዚኣ ዝመጻኹምን ዝተኣከብኩምን ዝቆምኩምን ዝጸለኹምን ቅዱስ ስጉእ ዝበልዓኹም ክቡር ደሙ ዝሰተኹም ፍልጠትን ብዘይፍልጠትን ሓጢኣትን ተገበርኩም ምእንቲ ስጉእ ስጋ መለኮት ምእንቲ ደሙ ደም ሕግን ስርዓትን ኢየሱስ ክርስቶስ ወዲ እግዚአብሔር ጻወት ወዲ ማርያም ድንግል ብድንግልና ሕሊና ንጽሕቲ ብድንግልና ስጋ ሓትምቲ ብዝሓለፈ ይመሓርኩም ዝመጽኻ ይሓለኹም
بافون منفس قدس كما سر حتى تفتحكم እግዚኦ መሐረና ክርስቶስ በል 12 እግዚኦ መሐረና ክርስቶስ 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 بزحلف يمحركم مزمصخ يحلكم بافون منفس قدس كما سر حتى تفتحكم من تجدنا مريم محرنا كسوس عن بالعصر تقلت من تجدنا مريم محرنا كسوس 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 يا بهر يا هالو مثل كلكم آمين እግዚአብሔር ንባሮቱ ይባረኸና ዝተቀበልና የስጉን ደሞን ሕድገት ኃጢአት ኹነና ኩሉ ኃይል ጸላም መንፈስ ክንረቅ ስልጣን ሃበና ምሕረት መለት በረኸት ቅዱስ ይልከና አኹልና እንጽበለና ካብ ኩሉ ክፉ ምግባር አርሐቀና ናብ ኩሉ ምግባር ሰናይ ካጸምብረና ቅዱስ ስጉን ክብር ደሞን ዝሃበና ብርኽዩ ጸጋ ነሳይነ ወህይወት ረክብነ ባይለ መስቀሎ ለኢየሱስ ክርስቶስ ዲያከ እግዚኦ ናኮተነስያነ ጸጋ ዘመንፈስ ቅዱስ በሰላም ምእታውና ናብ ቅዱስ ቦታኻ ብሰላም ዝገበርካ ጎይታ ምእታውናንና ቤትና ድማ ብሰላም ክትገብረልና ንልመነካ ኣለና ቅዱስ እግዚአብሔር አምላኽና ዝበላዕናዮ ስጋኻ ሰተናዮ ደምካ ከም ቃልካ ንህይወት ግበረልና ምሳኻ ዘንብር ይኾነልና ኦ እግዚአብሔር አምላኽና ሰማያዊ ነገር ክንሓስብ ዳግማይ ምጽአትካ ብተስፋ ክንጽበ ኣብቲ ዝደለኻና ቦታ ኮፍ ኢልና ደው ኢልና ክንጽበየካ መንገድና ከይቀየርና እምነትና ከተጽንዓልና ንልመነካ ኣለና ተስፋኻ ሃበና ሕጂ እግዚአብሔር አምላኽና ብዘይካኻ ረዳይ ጠዋርን የብልናን እሞና ባኻ ንምዕቆብ ኣለና ጥሪትካ ግበረና ካልእ ንፈልጦ ብልና እግዚአብሔር አምላኽና ኣባጊዕኻ ክትሕሉ ንልመነካ ኣለና ኦ ጎይታ ንዝሓመሙ ብፅሓዮም መፈውሶም ነቶም ዝተኣስሩ ፍትሓዮም ፋሒሎም ዘለዋ ክቦም ተቸጊሮም ዘለዋ ርህወሎም እግዚአብሔር አምላኽና ንሞቱ መስእ መንግስትኻ ውርሶም ነቶም ዝሓዘን መፀናንዑ መንፈስካ ስደደሎም ኩሎም ባሮትካ ብዙሕን ውሕዱን ሕቡኡን ክህድን መብኦም ናብ ቤትካ ንዘምፁ ድማ ኣብቲ ዘይሓልፍ መዝገብካ ፀሓፈሎም እግዚአብሔር አምላኽና ውህበት ኣብዚ ብሰላም በረኸት ኣብ ቤቶም ክትመልእ ኣብታ ትመፅእ መንግስትኻ ድማ ናይ ኣበይ ብሩኻ ዝብል ድምፂ ብስርዓት ዝሰምዑ ክትገብሮም ንልመነካ ኣለና እግዚአብሔር አምላኽና ኣብዚ ምሳና ንዘይሓበሩ ብዘሎ ኩነታት ድማ ነዚ ናይ ፈተና ሰዓት ሕፂርካ ንኩልና እንሓብረሉን ንጋብኣሉን ሰዓት ክትበና ንልመነካ ኣለና ነዞም ኣብዚ ምሳና ተኣኪቦም ዘሎ ኩሎም ድማ በረኸትካ ከተፍስሰሎም እግዚአብሔር አምላኽና ንልመነካ ኣለና ህፃናት ከተዕብየልና ወለዲ ክትዕቅበልና ንልመነካ ኣለና ብሩኻትን ቅዱሳትን ንዓኻ ዘገልግሉ ብእምነት ዝመላለሱ ንወለዶም ዝሐጉሱ ክትገብረልና ንልመነካ ኣለና ኣብ ዘበኖም ሰም ተወልድሉ ከምዚ ነይሩ ሰላም ኮይኑ ተቐይሩ ዝብል ናይ ብስራት ምልክት ክኾኑ ክትገብሮም ንልመነካ ኣለና ቅዱስ እግዚአብሔር አምላኽና ንሃገርና ንህዝብና ንጎረቤትና ሰላምካን ረድኤትካን ኣውርድ ዘለና ንቤተ ክርስቲያንና እምነትካን ሓድነትካን ወስካ ሰላማዊ መዓልቲ ከተውዕለና ነብሲ ባርያኻ ወለተ መድህን ገነት መንግስተ ሰማይ ዓርፈና ብስክሎም ሰማዕታት ገነት መንግስተ ሰማይ ዓርፈልና እግዚአብሔር አምላኽና ስለኩሉ ተመስገን ኣብ ሰማያት ትነብር ኣቦና እናበልና ንፅዋዕካ ኣለና ኣብ ሰማያት ትነብር ኣቦና ስምካ ይትቀደስ መንግስትኻ ትምፃእ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ሃይለትን ጌራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና ሕደገልና ካብ ካልሕና እምበረ ፈተና ይተትወና መንግስትን ሓይልን ክብርን ዘለኣለም ናትካ እዩ ኣሜን ኦ ኣዴና ቅድስት ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ إحنا خدنا قلب سجاه خدنا قلي خد እግዚአብሔር قد سراوي سلام لك نسخ ونسبرخ خبر ما هتنكم برخ سجاد يوم سجلك حديثنا نحاول قلنا ناخذ كرسي من تنا ما لمن لنا سمتني ولا ابن بيتروس سمتني ولا ابن بيتروس سمتني ولا ابن بيتروس
سميت عليه الأبناء صحي برتي عدد حنيا صحيدا حي مراتكم قريت له صحي حنيا سميت عليه لا ميترس سميت عليه لا بنت يترس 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 هراي سمعت عليها درست